حسابنا يبر حمقنا خيسعر مهن بلا بلوت مستي فقر نجاتح نغيب مع داينك عارف لبون سترر سكون يلن قرقو حك خونيو نبر يا نبر روحنا معدو نفلنا مامي ورقو منفس سبنت سقومي بزبرق ريخو وين تعاشو تاريخ تمالي نفتات الشو فتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحقيقاس سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بقفال نمني بلبي لساني خبط حينا تفر تغني سلام تخطاتلتنا زي channel كما يتقونوا صبوك تكونوا ناي وترو تمنيتنان بهجنانيو لما دما كم وترو نخلو قرنعاتنا ميديا فتشنا ورغيرنا نعنا اقداسنا زلوم كمرونا زغلو كنفلطو من كنستوعلو من كنكتاتلو من زلنا لعلو كل دما اب عالم زغبر زلو اب انا كي ورده كنتن كقول زلنا ينا انري نالو متحسو دارغا ناب افريكان ابزوبانا زتكوري كانت سرحناتا كانت فوكس نايت فيديو مالتي بزح نغرات سلازلو امونغ اثيوبيان سوماليان زغبر زنبره شنغلنا ناي تركي ابي بصح لكن رينا امون ناي سودان كلتيون وغنات ناي جنيفا مصيوم اب سويسرلاند بشمغلنا ناي امريكا زفتن زنبره انتاي كوينو ناي كينيا غداي ابي بصح له ازيتي زوبانا ترايو حدش زلم عبالتات ككنرينا امريكا متتتاوب قالو تغرات بفلاي بمنقد تمهار يونيفرسيتي تقملو زلا ካብ ባንግላዴሽ ናብ ህንዲ ከይስገር ስለ ዝፍራሕ ዘሎ ንዑ ዝገልጽ ትሕዝቶ ድማ ኣለና ልዕሊ ዝኾነ ይኹን ድማ ክንመሃረሉ ዘለና ቴክኒክ ኣለና ዩኤን ኣብ ኤርትራ ኣጠማምቱ ክቅይር ከም ዘለዎ ኮሚሽነር ናቱ ወይ ፍሉይ ልኡኽቲ ናቱ ተዛሪባ ኣላ ንፅቡቕ ድዩ ንሕማቕ ብሓደ ክንሪአና ብጣዕሚ ኣገዳሲ እዩ ላይክ ግበሩ ሰፖርት ግበሩ ኮሜንት ግደፉ ክሳብ መወዳእታ ድማ ምሳይ ፅንሑ እናበልኩኹም መጀመርያ كل سب كسؤال لسه لزلوا من البعضهم كلتيفكم تخدوا نزيا نجار زياك سموا بزيا يخجمر كابت توبيك كويس زبالة ياجن everybody should know this معناته emergency سلزخونا زي. Health officials in Africa have declared a continental public health emergency over a new outbreak of mpox. Cases of the highly infectious disease, previously known as monkeypox, have spread quickly this year. Data released in recent days by the Africa Centers for Disease Control and Prevention show at least 880 هذا حمام امبوكس ويدما قدم مانكي بوكس تباهيلو زفلت زنبري تلاقا بحمام اب افريكا ترايو سلازلو وي ونكسفح في جميرو سلازلو اتنا افريكا سي دي زي سنتر فور ديزيز بريفنتيشن ديو غلازبلو نسو هذا امرجنسي اويجلو سلازي اذا حمام زي تلاقا بسلازخونه كابنا بنزخي سلازخونه بالمين ستريم ميديا كزربلو جميرلو انكا مقبار زمسلو يبلون نزيلهم كالي نغرات تغيرون كن كنتنكا كنكلالنا حنت نجار كاب كوفيد استمرنا نجار انتلو ازي كمز عينت حبريتا زوهب بتنكا كنريا كمز لنا دحر حجي ساترا لبواناتي زك بحال كلو كن حمامكم تصخلو حبريتا كوهب يبلون ويك زرغح يبلون مالت كمز يكون دما كنتنكا لنا we need to تا بالانس كانت حزو كنكلالنا تقدادمنا ناب نسوم زبلونا مدحانيت مغايده يكون نفس مكلخال تزبلصه طبب مخانو 87 new confirmed and suspected cases of mpox have been reported in the past week. That takes the total for the year to 15,132. 16 African countries have reported cases, including the Democratic Republic of Congo, which has more than 90% of the recorded infections. حجي انتاينا ندرزلنا ابزحات هجرات يرولو زحمامزي ببزح ملكتات اللو صنهينا كرينا ريبورت ناتو بحفشاغن اب 16 هجرات رايلو ابتن كرايسس زلون هجرات كم بعل كونغو زعما سلادما بزبرت عمل كم زلو زنقر ስለዚህ ኤርትራዊ ኣብ ኩሉ ሃገር ፋሒሉ ስለ ዘሎ ኣብ ኮንጎ እውን ኤርትራውያን ክህልው ይኽእሉ እዮም ኣብ ሩዋንዳ ኣብቲ ከባቢ ስለ ሩዋንዳ ኡጋንዳ ዛምቢያ ኣንጎላ ከለመለ ከምኡ ሰንትራል ኣፍሪካን ሪፓብሊክ ደቡብ ሱዳን ብዙሕ ኤርትራ ኣለና I don't think ኣብ በዓል ኤርትራ ስጋት ክኸውን ዝኽእል እዚ ኮቪድ ዝበሃል ከማን ፅልዋይ ነበሮን ክንብል ኣይንኽእልና ብደረጃ ዓለም ክረአ ከሎ ግን ድሓስዩ ኤርትራ ትራፊክ ናይ ኢነን ዓውት ናታ ድሩት ስለ ዝኾነ ካብዚ ተላጋቢ ሕማም ዝሓሸ ዕድል ዘለዋ እያ ንኸይሰግራተን ካልኦት
ህዝብና ግን ኣብ ኩሉ ዓለም ስለ ዘሎ ልዑል ጥንቃቐ ክገብር ኢለ ዝገብሮ ዘሎ And the disease can lead to fatalities. 461 people in Africa have died from mpox this year. Burundi, Kenya, Rwanda and Uganda have reported their first cases of the disease, and the World Health Organization ስለዚ ኡጋንዳ ድሮ እቲ ኬስስ ከም ዘሎ እቲ ሕማም ተራእዩ ከም ዘሎ ብሩንዲ ሩዋንዳ ኣብዚኣቶም ተራእዩ ከም ዘሎ ዝያዳ እቲ ዝዓበየ ክፋሉ ኣብ ኮንጎ ስለ ዝበሃል ዘሎ ኣብ ጎረቤታ ድማ ስለ ዘለው እዚ ሕማም እዚ ኣብዚአን ሃገራት እዚኣተን ድማ ብዙሕ ኤርትራዊ ስለ ዘሎ ልዑል ጥንቃቐ ክንገብር ከም ዘለና ክነግር ይደሊ ማለት እዩ is considering whether to declare a global emergency. Well, I'm joined now by Simi Jaliesu, who joins us now from Lagos. Simi, thanks very much for being with us. Just tell us a bit more about the spread of this disease and how alarmed people are. Sorry, Simi, can you just tell us a bit for populations across the continent? Well, the Africa Centers for Disease Control today said the reason they've declared that public health emergency is because of how quickly it has spread over just a few months in the height. The issue is how fast it's spreading across. So እዚ ሕማም እዚ ብዝቐልጠፈ መንገዲ የስፋሕፍሕ ስለ ዘሎ ብፍላይ ኣብ ከባቢ ዲሞክራሲያዊት ሪፐብሊክ ኮንጎ ኣብ ዘለዋ ሃገራት ከም ዝብሎ ፀናሕኮ ኣብ ኡጋንዳ ገለገለ ኬይዝስ ናይቲ ሕማም ተራእዩ ከም ዘሎ ኣብ ብሩንዲ ሩዋንዳ ስለዚ ልዑል ጥንቃቐ ክንገብር ክንክእል ኣለና እንታይ ክግበር እዩ ምስ ግዜ ምዕባለታት ክኸይድ ይኽእል እዩ ምክንያቱ ትራቨሊንግ ካብን ናብን ቀልጢፉ ክላባዕ ዝኽእል ሕማም ስለ ዝኾነ ብቐለባ ከጥቃዓካ ዝኽእል እዩ ልዑል ጥንቃቐ ምግባር የድሊ ካልእ ሓበሬታ ክመፅእ ከሎ ድማ ኣልጊበ ምስ ክበኩም ክፍትን እየ ንሕጂ ግን ቀታሊ ሕማም እውን እዩ ክታበት ነይርዎ እዩ ግን ክታበታት ኩሉ ኤክስፓየር እናገበረ ገሊኡ እናተቐያየረ እቲ ቫይረሳትን እቲ ባክቴርያን ቶም ካልኦት ባእታታትን እናማዕበሉ እናሕየሉ ይኸዱ ስለ ዘለዉ ዋላ እቲ ክታበት እውን ዝሰርሕ ዝነበረ ክታበታት እውን ኣይሰርሕን እዩ ዘሎ ካልእ ድማ እቲ ክታበታት ንባዕሉ እውን ኣብዚ እዋን እዚ ብዙሕ ሰብ ምልክት ሕቶ እናእትዎ ይኸይድ ስለ ዘሎ ብሰንኪቲ ናይ ኮቪድ ዝነበረ ክታበት ምስኡ ኣተሓሒዙ ሰብ ኩሉ ነቲ ናይ ጥዕና ብፍላይ ንክታበታት ዳርጋ ሚት ጥዕና ዘለዎም ገይሩ ዝወስዶም ዝነበረ ሕብረተሰብ ሎሚ ንክታበታት ኩላቶም እውን ኣብ ምልክት ሕቶ እናእትዎም ይመፅእ ስለ ዘሎ እዚ እውን ሓደ ካብቲ ነቲ ፐብሊክ ሄልት ወይ ድማ ናይቲ ህዝቢ ጥዕና ናይ ህዝቢ ዓለም ጥዕና ብፍላይ ድማ ኣብቶም ተላገብቲ ሕማማት ዓብ ፅልዋ ክፈጥር ከም ዝኽእልን ልዑል ጥንቃቐ ጌርካ ንዘሎ ሓበሬታታት ተጠቂምካ ምኻድ ድማ ዝመስልዎ የለን ፅባሕ ንጎ ከምዚ ዓይነት ሕማማት ክሕዘካ ከሎ ክሳብ ሃገራት ኦርጋናይዝ ዝኾና ሓደጋ ክወድቀካ ይኽእል እዩ ኦኬ እዚ ንኹልና ዝምልከት እዩ ብዘይ ገድስ ኣበይ ኣለኹም ተኸኢልኩም ነዛ ክፋል እዚኣ ነዛ ሓበሬታ እዚ ናብ ካልኦት ኣመሓላልፎ ሂወት ሰብ ድማ ክሕግዝ ዝኽእል እዩ ኔክስት ናብ ሱዳን ክንከይድ ኢና ምክንያቱ ናይ ሱዳን ጉዳይ ዓብይ ኣዛራባ ርእሲ ኮይኑሎ ብፍላይ ትሽምግልና መንጎ ሃገራት ዝበሃል ዘሎ We start with Sudan. Talks to end the more than a year-long civil war in the country will begin this week, but possibly without one of the warring sides at the table. The Sudanese armed forces, which have been fighting the paramilitary Rapid Support Forces, or the RSF, for over 15 months, have refused to participate in the upcoming peace talks. Mediator United States America بفلوي لوخنا تاجرا شمقلنا مونغو كليتيوم وجنات للي عصرت حمشت أوارح أقصير زلوا كينات حتى عندنا السودان بفلاي دماتهم عبيتي أبتو كينات ساتف زلوا كليت عبيتي جنرال زمر هو زلوتي باراميليتري زبهال ويكعتو وجلنا RSF زبهالن بتي سراويتنا السودان زمر هو زلوا البرهانن أب جنيفا سويسرلاند بشمقلنا أمريكا قالوا هجراتن أبو خجبر تباهيلو ننوح سعري جبرلو نيرو أبزك أربعة وانجن حلفنا سراويتنا السودان البرهان مالتيو أبتي زت السلام ويون أبتي شمقلنا كساتف كم زيد اللي قليش مالتيو زعجي إثيوبيا بمنقد برايم مينستر خيدا أبي أحمد كندي شوقي رابو نزكونتات قيروي اللي تباهيلو مسناي UAE بتليفون كم زرا خبو غيروم تباهيلو إثيوبيا بزح من أورا غيروم نيرم حجس توسيغو من البات تكونتاتنا بحدا شمقلنا يوسعوا أبت أولاسي كوف كبلاي كعلونا له أفريقيا وحبرت بمنقدي ناي إيجاد منقد غيرو أب أوغندا فتينو كمون أب أديس أبا تفتينو تقلال لك سرح كالن مخنياتو الناس أزخون أكال كشمقلهم سلزي كالا يكسب حج مالتي حجون ناي مودة أمريكا زفتنو تفشل فتنود بزي فري أب فرق دي كونسي أبت أولا كراهبون كم زي تسمام عيزن قرزلو كساك كنمنتاي التكونتات بدحر مقارجة بزحات أكالاتات يوم مامزلود ما بزي خاطرتا. Last month, they invited Sudan's warring sides to ceasefire talks, co-hosted with Saudi Arabia and Switzerland. The talks in Geneva are scheduled to start on Wednesday and could last up to 10 days. Though the RSF has confirmed its participation, the Sudanese army has rejected the invitation.
On Sunday, consultations were held between Sudan's government and the US in Jeddah, Saudi Arabia. However, they ended without an agreement on جنتاي ዝበሃል ዘሎ ከምዚ መዳለው ነዚ ኣብ ጀኔቫ ክካየድ ሓሲቡ ዝነበረ ምቁራፅ ተኽሲ ሽምግልና ንምቁራፅ ተኽሲ ንምግባር እዩ ስለዚ ብመንገዲ ጀኔቫ ብመንገዲ ጅዳ ኣብ ሱዑድ ዓረብ ማለት እዩ ነዚ ኩነታት እዚ ክልቲኦም ወገናት ክሰማምዑሉ ዝኽእሉ ተባሂሉ ርክባት ይግበር ነይሩ ስፔሻሊ ድማ ምስ ናይ ሱዳን ኣርሚ ዝበሃል ናይ ኣልቡርሃን ዝመርሖ ጉጅለ ማለት እዩ ግን ቅድሚ ዝተወሰነ መዓልታት ትዝክርዎ ተኮይንኩም ሰራዊት ከምርቕ ኣብ ዝኸደሉ ኣልቡርሃን بدرون فتنة قتلت كم تفصملون بزحت جلس سبات كم قصلون السدماء يوتو كم زحنن سلازي ماني فاتين وانا زي نجرزي زيت السلام نعتفتنا خلوا ويون نقرأ تقصي هذا كنتاتنا جبر كخلقة بدرون غير كخط قتل مفتان سلازي زي نتي ناي سلام من قد زجبر زي نبرة كومبليكيت كبر خمسغل درو تفليت نيرو كم وتشيت نعتو دما أبتي زيت السلام البرهان كساتف كم زي دلي قليش ولا مالتيو سلامتاي منيت نتكونات فاتيمو اتي فتنقتلتون كم تزدله شفنا يرخبن every time sorry زخونه نجر حدا فتنقتلت دي علوا منقص ديو سرعات مغيار دي مستفتنه معرباو ميديا بزح كل حتى تدهيبو ناي معرباو عالم وي امريكان مشاركتان ايدالو مالتي نساتهم زي قبروا تخينو ات ميديا اي قطفون انت قدايتي لعلن تحتني كبلو زفتن ايدنا طم طلو خينو جن فتشوا سلازي كلو كمرمرو سلازي كلو إيدهم بعمق تقريوا سلازي دليو سبق فلت سلازي دل تحكي كم زينا أمس عبيلهم يبلوا مغنياتو زينا يشفنون خيب بحال جن بزعبو عبط تباهيلو تميديا هيزاربني توم investigative journalists ويكا مرمرت جازيت انياتات زبالو مربحان أمريكان أوروبان كون كل دايمبر أنصارهم كون كل يقبروني زي كم حنت حقك تفلت واحد كله لكم زي ما بتدقاقامي أبزوان ناتق هذا زي خيزة لكم نتاتيو سلازي كلتيوم نابتي زت السلام كساتفو مخانم حبيرم نيرم بزي ابز حلف وان استقبر فتنه قتلت جن نسو حدا نسو يتطوابيل وبلكم يلون جن نتو كونتات كومبليكيشن فتره له خمزغل حدا ما كنت كون كم زغل ويونتي تحسب زلو مقراص شخصي تطو قبلهم زغل ون درو تغليص whether a delegation from the army or the government would participate in the Geneva peace talks. Now the US has said that the talks will proceed this week despite the absence of the Sudan army. We would have preferred for these talks to start in April when we began trying for this round, if not April, May, if not May, June, then July. But we will move forward with this event this week. And that has been made clear to the parties. We have had a commitment and engagement from the RSF. We've had extensive engagement with the SAF. سبيشال انفوي ناي سودان و سبيشال فلوي الأخ ويكا فلوي امباسادر ناي سودان قداي تباهيلو بأمريكا ترقو يحزولو يزدساب زتري ودلهم تايزو زلو نخلت يوم وقنات كانوا مستفل عليه من قد فتين ناينا يوم زولو زلو قاطع مقوينو مسكولهم نقرات مسكولهم وقنات ساتفهم زنبرون أبلا سمنيت جن تكونتات نبتاولا كراهو بكم زي قالون انتقوني اتي زي مقرات سوكسيتي زتا ويون تشنقلنا قغز المخانو تناي ناي RSF حلافي كساتف مخانو قليس الله أبزي كونتات زقن سلزي بوغن سراوي السودان ناي البرهان وغن مالتيو أبزوح نقرات تي RSF زبحال بزوحات حيلتات كم زلو سلزي خاص زلو أبتناي بكينيا زقبر زنبرا يقون بجوبت زقبر زنبرا بحبرة أفريقيا زفتن زنبرا بكل كساتف حيدالين زلو مخنياتو ناي كالوت حيلتات ناي RSF تتكيمهم نوعو كاب سلطانو كالي وابا ديسابا أب كارتوم ون قدمتي كونتات مبالو فتنا قتلت تغيرو لهم زنبرا لأنك أنا دما أبكا بورسودان فتنا قتلت تغيرو لهم زنبرا ودون كم سقط ليزن قرسادي زحات حيلتات أبغونتي RSF تسليفهم كم زلو يزن قرزلو زد ما نعتاتهم نزي سراويتنا السودان أبور السودان زلو مدبرو مالتيو كم زي حقوس كم زي كونن أبتي زي تزلام ويون أبتي شمقلنا كساتفو مريج كم زي كونين عن رجالنا وداينا السودان حنت نجر نبزيا كمل ساين حنت نجر كبر هالكم دليل له ناي سودان قدام كجمر كلو بنتاي جميرو من ساعات تمهار يونيفرسيتي أبغى خيرهم نتيجة برسرعات كنكو يرين أيلو إذا تكتيك زيادة لأن حدش حبري توجه اللي بزعبه مني خوت جمير زلوا خي إذا سمعوا وابزي مغنياتو هنداويان أم نفسهم كمص جمير زلوا بزعبه زك زارب جمير مالو أبغى بيتهم تاكم زكاة مسؤول. Day 3 and let's understand and try and get a sense or a grip of what lies in store for us given what's happened
It all happened in a matter of days and a matter of hours. The full Takhta Palat in Bangladesh, and Sheikh Hasina has said she's not coming back. Her family has said, we're done with Bangladesh, we're not coming back. Frankly, till date, no other nation has said, Sheikh Hasina, you can come and stay here. She's still a guest in India because we don't know what her plans are. That's what the MEA so far has said. Zafar Jacob and Rahul Shivshankar, one by one, your thoughts on thinking about this, when we did Take 3 last week. ታይም ዝብሉ ዘለዎ ኣብዚ ሕጂ ክገርመኩም ብፍላይ እቲ ናይዛ ዶክተር ሓሲና ባንግላዴሽ ተጋጠመ ክላሲካል ኬዝ ወይ ከዓ ሓደ ርኡይ ኣብነት ከመይ ጌርካ ንዲሞክራሲ ዝመስል ሃገር ሙሉእ ዲሞክራሲ ኮነን እንዲም ድብሎ ንኩሉ ከም እንዲሁ ፓኪስታን ሙሉእ ዲሞክራሲ ኮነን ስሪላንካ ሙሉእ ኤቭሪ ካንትሪ ብጀካ ኣሜሪካ ሙሉእ ዲሞክራሲ ኮነን ኦኬ ኤሮፓን ኣሜሪካን ሙሉእ ዲሞክራሲ እዮም ዝብሎም ንካልኦት ግን ሓውሲ ዲሞክራሲ እዮም ዝብሎም ዲሞክራሲ ኮነን ስለዚ ነዞም ከምዚኦም ዓይነት ስርዓታት ከመይ ገይሮም ብቐሊሉ ይቕንፅልዎም ከም ዘለዉ እንታይ ዓይነት ታክቲክ ድማ ይውረ ኣሎ ህንዲ ንባዕሎም ዓብ ስግኣት ኣጋጢሞም ኣሎ ስለምንታይ ኣብ ጎረቤቶም ኣብ ኩሎም ፓኪስታን ስርዓት ተቐይሩ ስሪላንካ ስርዓት ተቐይሩ ባንግላዴሽ ተቐይሩ ኔፓል ተቐይሩ ድሕሪ ሓውኻ ድሕሪ መላፅ ሓውኻ ናትካ ግደዩ ገለ ዝብል ምስላ ኣሎ እቶም ትፈልጥዋ ፅቡቅ ጌርኩም ፀሓፍለይ ስለዚ ህንዲ ሓውሲ ዲሞክራሲ እዮም ንባዕሎም እሞ ካምስ ኣሜሪካ ብፅቡቅ የለውን ኣብዚ እዋን እዚ ብፍላይ ስለዚ እዚ ጉዳይ እዚ ብተምሃሮ ዝብገስ ከመይ ገይሩ ስርዓት ከም ዝቕይር ክዛረቡ ከለዉ ስምዕዎም ሓደ ሰብ ኣብ ነፍሱ ከይመፀ ኣብ ጥቁ ኣብ ነፍሱ ምስ ቀረበ እዩ ነቲ ሓቂ ክፈልጦ Next week, I was just thinking about this, when we did Take 3 last week, if somebody said Sheikh Hasina is going to be out of power in Bangladesh by the time you guys do your next show, I would have said, what's wrong with you? I mean, she's the longest serving woman premier. She's served more than Margaret Thatcher and Indira Gandhi. And in a matter of 24 hours, I think, she was out of the country. I mean, taking a chopper, then a C-130, and now, of course, in a safe place here in Delhi. Obviously, hugely seminal for Bangladesh. For India, we have to watch with great degree of caution what form or shape the next government there takes. Of course, there is now an interim arrangement with Professor Yunus, but whether it's the BNP, whether እንታይ ትብሉ ዘለዉ እዛ ሰብ እዚኣ ኣብ ስልጣን ዝነበረት እያ ፅቡቅ ጌራ ንባንግላዴሽ እትፈልጦ እያ ነዊሕ ተመክሮ ዘለዋ እያ ካብካም ኣብ ሓፂር ግዜ ከምዚ ኢላ ክትፍንቀል ክኢላ ስለምንታይ እቲ ኣገባብ ናይቲ መንግስቲ ኣብ ሓፂር ግዜ ኮላፕስ ክገብር ክኢሉ ቅድሚ ወርሒ ሓደ ወርሒ ቅድሚ እቲ ስልጣነ መላያ ሓያል ሰበይቲ እያ ትመስል ነይራ እቲ ዘጋጠመ ኬዝ እውን ከምዚ ፍሉይ ኬዝ ኣይነበረን ነይሩ ማለት ምክንያት ዝጥቀምሉ ዝነበሩ ሓድሽ ሕጊ ተታቱላ ዝብል እዩ ሓድሽ ሕጊ ምትእትታው ኖርማል ኣብ ካልኦት ሃገራት የጋጥም እዩ ሰብ ከይፈትዎ ክእል እዩ ድሕሪ ዝኾነ ይኹን ሰላማዊ ሰልፊ እቲ ሕጊ ኢለ ወይ ገለመለ ሕጊ ኢልካ ጀሚርካ ግን ነቲ ነገራት ከመይ ጌርካ ጓሂርካ ኤግዛክትሊ ነታ ሰብትያ ክትፍንቅላ ትኽእል ዝተጠቀምሉ ሕጂ ናይ ባንግላዴሽ ኣይኮነን ንሰብ ዘዛርብ ዘሎ ኣብዚ እዋን እዚ ናይ ዞም ህንዲ ንባዕሎም ኣብ ዓዶም ኣብ ነፍሶም ክመፅኦም ስለ ዝጀመረ እንታይ ይብሉ ኣለዎ ስምዕዎም እጂ in terms of protecting India's interests in Bangladesh, I think that era is over. We need to. Whether is it the Awami League that comes back after a few months sans Sheikh Hasina, we'll have to wait and watch. But what's your take? Is there a greater game at play? Look, I'm not a conspiracy theorist by nature, but I am beginning to wonder if this whole talk of regime change sponsored by the hidden foreign hand is not actually a figment of the imagination. I have a feeling that large number of, just look at our area, the subcontinent. You had regime change motivated in Afghanistan. You had regime change in Nepal. You had regime change by all accounts in Sri Lanka with Chinese influence. You look at the Maldives. You look at Pakistan. Where else can there be regime change? There can be regime. sometimes ዝብሉ ዘለዉ ኣብ ዙርያና ብኩሉ መንገዲ ስርዓታት ይቕየሩ ኣለዉ ብናዕቢ ናይ መንእሰያት ብዝብገስ መንገዲ ስለዚ ናይ መወዳእታ ብያ ተሪፋ ዘላ ይብሉ ኣለዉ ኣብ ነፍሶም መፅያቶም ኣላ ህንዲ ድማ ንባዕሎም ስግኣት ኣለዎም ኣብዚ እዋን እዚ ድማ ኤግዛክትሊ ነቲ ናይ ኣሜሪካ ስትራቴጂ ከሳልጡ ይደልዩ ኣለዎን ህንዲ ባይደወይ ድሕሪ ምርጫ ናይ ፕራይም ሚኒስተር ሞዲ ምስ ኣሜሪካ ዝነበሮ ምቕሉልነት ወይ እውን እቲ ሕግብግብ ድሮ ተፈላለዮም ከም ዘለዉ ዝንገር ዘሎ መርኣያ ናቱ ድማ ኣብ ፖሊስታት ግርጭት ወላ ስቴት ዲፓርትመንት ናይ ኣሜሪካ ኣንጻር ህንዲ ብርትዕ ዝበለ ቋንቋታት ክጥቀም ጀሚሩ ከም ዘሎ ዝንገር ረብሓ ናይ ህንዲ ኣብ ኢራን ኣብ ዝነበረሉ ኩነታት እውን ተገራጭኦም በዚ እቲ ምግርጫው ልዕሊ ኩሉ ድማ ፕራይም ሚኒስተር ናይ ህንዲ ሞዲ ናይ ኔቶ ዋዕላ ኣብ ዋሽንግተን እናተካየደ ከሎ ንራሻ ከይዱ ምስ ቭላድሚር ፑቲን ተራኺቡ ጥራይ ዘይኮነስ ናይ ቢልዮናት ዲልስ ገይሩ ብምምላሱ ናይ ኣሜሪካ ኣብ ምስ ኣሜሪካን ህንዲ ኣብ ናታ ሰርክል ክትእትዎ ትፍትን ዝነበረ ከምዘይ ሰለጠ ዝንገር ስለዚ ሓውሲ ዲሞክራሲ ስለ ዝኾነት ንህንዲ ንበዓላ ሃገር ኣበይ ክትወድቕ ከም ትኽእል እዮም ስግኣት ዝስምዖም ዘለዎ እዚ ኸ እንታይ እዩ ህንዲ ነፍሶም ዝኽእል ሃገር እዮም ባት እቲ ታክቲክ ኣብ ኩለን ሃገራት ናብ ኣፍሪካ ናብ ኬንያ ከምፃልኩም እየ ናብ ናይጀርያ ኤቭሪዌር ኢትስ ጎይንግ
እቲ ኩነታት ካብ ሃገር ናብ ሃገር እናተለበዐ ዝኸይ ዘሎ ብመን እዩ ዝኽየ ዘሎ ብተምሃሮ ዩኒቨርሲቲ ስፔሻሊ ድማ ፖለቲካል ሳይንስ ተምሃሮ እዮም ዝበሃሉ መብዛሕትኡ ኣብ ፖለቲካል ሳይንስ ኣሜሪካን ዲሞክራሲ ሰብ ዝመሃር ዲኹም ኣለኹም እቲ ዝበለፀ ፎርም ኦፍ ዲሞክራሲ ዝበሃል ናይ ኣሜሪካ ዲሞክራሲ ዝበሃል እንጌስ ወት እዚ ሓደ ካብቲ ንነዊሕ ዝተሰርሓሉ ታክቲክ ምዃኑ ጎኑ ድሓን ከምዚ ኮንስፒረሲ ቲዮሪ ኣንጻር ኣሜሪካ ዘረባ ገለገለ ከይመስለኩም ክትንቀቑት ክልለኩም ብኸመይ ታክቲክ ሃገራት ክፈርሳ ከም ዝኽእላ ሓደ ናይ ኣሜሪካ ፍሉይ ክኢላ ነዚ ጉዳይ እዚ ክዛረበ ከለካ ክንሰሜና ኣነ ኩሉ ኣብዚ ቻነል ዘምፃልኩም ዘለዎ ካብ ክረዲብል ሰባት ዝእመኑ ተመክሮ ዘለዎም ዕምቆት ዘለዎም ፍልጠት ዘለዎም ሰባት ክምህሩና ዝኽእሉ ካብዚኣቶም ተደይ ተማሂርና ድማ ኣብ ጎረቤትና ዘላ ሱዳን ረእይዎም ኣብ ጎረቤትና ዘላ የመን ረእይዎም ኣብ 2012 ዲሞክራሲ ከነምፅ ኢና ኢሎም ኣንጻርቲ መንግስቶም ኣብ የመን ምስ ተበገሱ ሃገሮም ኣበይ በፂሓ ሊብያ ንዑመር ማዕሙር አልቀዳፊ ክንቅይር ኢና ብዲሞክራሲ ኢሎም ምስ ተበገሱ ኣበይ በፂሖም ሱዳን ንዑመር አልበሽር ክንሃሊና ኢሎም ምስ ተበገሱ ኣበይ በፂሖም ሕጂ ድማ ኣብ ኬንያ ንሪኦ ዘለና ኩነታት ናበይ ገፁ ይኸይድ ኣሎ እዚ ኩነታት እዚ ኩሉ ደም ኣሜሪካ እንተሪኢኻዮ ኣብ መወዳእታ እንታይ ለውጢ ከም ዝኽእል ንሕና ከም መንስያት ኣብ ቀርኒ ኣፍሪካ ኣብ ሓደ ኣዝዩ ተኣንፋፊ ቦታ ብኣሜሪካ ድማ ረጂም ቼንጅ ንነዊሕ እዋን ዝወጀሉ ዝነበረ ቦታ ስለ ዘለና እዚ ብኸመይ ክፀልወና እዩ ክንመሃረሉ ክንክእል ኣለና ሓንቲ ንእሽተይ ክንሰምዖም ኢና እሞ and then I'm going to move to ብዙሕ ኬዝ ስለ ዘለና ኢትዮጵያ ናይ ሶማልያን እውን regime change in India. And you know, there are these sort of people who talk about Soros and meetings and clandestine associations between certain political parties and other, you know, inimitable political parties and this, that, the other. Not sounding like a conspiracy theorist at all. I know. And as I said, I'm beginning to tap into this and I'm wondering if there is some truth to all of these ruminations, let's put them, or speculations. And fundamentally, look at the way certain elections and their outcomes have been influenced in the West because of social media, because of people using social media as a weapon. So you weaponize social media to seed a particular kind of argument. And we saw that in our own 2024 elections with እዚ ኸ እንታይ እዮም ዝብሉ ዘለዉ እቲ መንእሰይ ጥራይካ ኣይኮነን እቲ መንእሰይ ብምልዓዓል ጥራይ ዘይኮነስ ተራ ናይ ሶሻል ሚድያ ኣብ ፖለቲካዊ ዲስኮርስ ወይ እውን ኣብ ፖለቲካዊ ጉዕዞ ናይ ሃገራት ዓቢ ተራ ይፃወት ኣሎ ነቲ ፖለቲካ ድማ ይቕይሮ ኣሎ ወላ ብተን ምዕቡላት ኢና ዝብላ ዘሎ ሃገራት እውን እንተኾነ የማናይ ክንፊ ኣኽራርነት ዘለዎ ናብ ፖለቲካ እናሓየለ ምምፁ ሶሻል ሚድያ ዋላተን ሃገራት እውን ክቋፃፀሮ ኣይከኣላን ልዕሊ ኩሉ ድማ እዚ ሶሻል ሚድያ ዝበሃል ናይ ሃገርካ ኣብ ዘይኮነሉ ትዊተር ናይ ኣሜሪካ እዩ ፌስቡክ ናይ ኣሜሪካ እዩ ጉግል ናይ ኣሜሪካ ዩቱብ ናይ ኣሜሪካ እዩ ዩኔሚት ን ኣሜሪካ ትውንኖ ስለዚ ኣሜሪካ ዘይትደልዮ ረጂም በዚ ናይ ሶሻል ሚድያ ዘለዎ ፅልዋ ጌርካ ከመይ ጌርካ ክጣልዮ ትኽእል ሃገራት ዝለዓለ ናሽናል ሰኪሪቲ ናተን ወይ እውን ሃገራዊ ድሕነት ናተን ብሶሻል ሚድያ ክዝረግ ኢና ንርኢ ዘለና እዚ ካብ ኮነ እቲ ናይ ኣሜሪካ ዘይደልዮ መንግስቲ ሶሻል ሚድያ እንድሕር ኣሎ ኮይኑ ከመይ ጌርካ ክትፍንቅሎ ትኽእል ንኣብነት ናይ ሱዳን ጉዳይ ኢዝሊ ብሶሻል ሚድያ ብፌስቡክን ብዩቱብን ብካልእ ብትዊተርን ዝተገበረ እዩ ነይሩ ኣብ ባንግላዴሽ ዘጋጠመት ማለት ከምኡ ሕጂ ድማ እዚ ኩሉ ሰላማዊ ሰልፍታት ኦርጋናይዝ ዝኾኑ ዘሎ ኣብ ኬንያ ከምኡ እውን ኣብ ናይጀርያ ኣብ ካልኦት ሃገራት ዝደይብ ዘሎ እውን ተመሳሳሊ ብሶሻል ሚድያ እዩ ዝግበር ዘሎ ስለዚ ሶሻል ሚድያ ኣሜሪካ ኣብ ትደልዮ ጥራይ ይኸይድ የለን ወላ ኣንጻር ኣሜሪካ ትደልዮ እውን ሶሻል ሚድያ ይሰርሕ ዘሎ ስለዚ ሶሻል ሚድያ ክሳዕ ክንደይ ፅልዋ ከም ዘለዎ እዮም ዝነግሩ ዘሎ a little bit too much ክንከይድ ኣይደልን ኣብዚ ምክንያቱ first of all ኣብዚ ናይ ሱዳን ንእሽተይ እሞ ክንቅፅል ድሕሪኡ ናብ ኬንያ ስዊች ክገብር እየ ምክንያቱ ከተሓሓዞ ስለ ዝደሊ ዘለኹ let's go to Sudan. Have not yet given us an affirmation, which would be necessary today for moving forward with seating them on the 14th. Though RSF leader General Mohammed Hamdan Dagalo reiterated his force's participation in the talks, he has announced a new force to continue its offensive in Sudan. In recent days, the RSF has continued its assault in parts of Sudan, including the areas near the capital Khartoum. The attacks have killed children in a designated... እንታይ ኢና ንርኢ ዘለና ሱዳን ትበሃል ያ ሕሌለ الخرطوم ገለ ድብሉ ከሰላት ፈቱ ናሰል ፖር ሱዳን እናተባሃለ ክንደይ ጥዑም ዝረበሉ ዝነበረ ሃገረ ሱዳን ሎሚ ሱዳን ኣብ ሚድያ ናይ ዓለም ብሓንቲ ነገር ጥራይ ዝጥቀስ ዘሎ ሲቪል ዎር ዘለዎ ሃገር ዝፈርስ ዘሎ ሃገር ዝዓኑ ዘሎ ሃገር ረድኤት ዘድልዮ ሃገር እምበር ብዝኾነ ይኹን ፖዘቲቭ ስእሊ የብሉን እንታይ ማለት እዩ መሰረት ናይ ሃገር ፖለቲካ እዩ ፖለቲካ ናይቲ ሃገር ተዘይጥዕዩ ልዕሊ ኩሉ ድማ ህዝቢ ናይቲ ሃገር ሓድነቱን ሃገራውነቱን ተደይሃኒፁ እሞ ከዓ ቀፃሊ ኤቭሪ ዴይ ኤቭሪ ሲንግል ዴይ እንተደይ ሰሪሕካሉ ንዑ ንምምልማል ኣብ መንጎ ህዝቢ ዘሎ ቅርሕንቲ ኣብ መንጎ ህዝቢ ዘሎ ፋክሽንስ ወይ ከዓ ምምቕቓላት ንዑ ዘጓሃህሩ ባእታታት ድሕሪት ትምልምል ኮይንካ ናይ ግዜ ሕቶ እዩ ሓደ መዓልቲ ክብተን እዩ ኢትዮጵያ
كتبتني أنا تبارتنا عمتات يا قتيلة انتايم زبل إثيوبيا انجليهم تأمر إثيوبيا مزخول زلنا فللي كم هاجر نقص المهلاونا زبل بوليتيكا وكيلة إثيوبيا بزحتهم أبي إثيوبيا زبل أجا حلف زبلي يمثل تجراي هاجر كن كوننا يلوم وجون غيرهم نيرهم أمحرا هاجرنا إحنا زيادة الوقت كلنا ولا أوروما نعمتات أوروما زبال هاجر أدي سابا غيرو نفس زخال هاجر كونا لو يمزلو بتوم عفارن سومالن marginalized ويون زترسع حبرتسب يم زبالو كم تزدلي أبوليتيكا إثيوبيا بوتا يبلوم بديهم لهم ترجع يلون أبت بوليتيكا زبال سلزي تسمعنا سلزي بلوم ساتمون نعتم نفسهم زخال نجر كقبي بزلي دبوب يدبوب حزبوش زبالو كندي بهير سبي زلاو كم دما بمعراب زلوا جن حزبي سلزي أبي إثيوبيا بزح فللي هيمانوت فللي قالوا بعليت فللي قالوا أتي ديمقراطية ويون فدريشنز بلو أتنايتهم ما كللات نايت هاجر دما أبهرن أب عليتن استمر سلزي زخنا دما نهاجرات كم ناتهم هاجر نحسبوا زيادة يزدفعوا منيرو بس كله خلوات هاجر جن فخمنا بلا تغسل الله ودعنا إثيوبيا زحات سبات هذا معلت كفنجر زخل يوم زبل سمحوا أمريكا كفنجر تدايد اللي هتكاجن ولا عبدن دس كلها هتكسل تخليها أمريكا نخندي كذا إحنا تخلقهم we don't know إثيوبيان بحرق خينهم قصلوا صب هاجر كون I have no problem أملاخي حقزهم سلام زلوا هاجر كون جن إتاوشت زلوا كنا تهجن مزح جناس تصلوانا السوشيال ميديا عبد بمتعب درو نتقرأ كينات السوشيال ميديا أكثر كندي كم زوجها هرب إثيوبيا فلوتيو السوشيال ميديا تي منها هار كمان يرو جناي فانو ويون نايتو ناي أورومو زلوك على التاريخ هاي السوشيال ميديا أبي تراي زلوا أبي إثيوبيا زندر لنا حجي نابتن دحانز مثلا زين برا بعد كينيا دما نخيج. As Kenya grapples with increasing cost of living and controversial government policies, Gen Z, a term used to refer to people born during the late 1990s and early 2000s, has harnessed the power of social media to fuel a wave of protests and political activism against Kenyan President William Ruto's 2-year-old administration. Despite the president trying to cool the tempers down, the agitation by the youth is still ongoing. What started out as a peaceful, youth-led rally response to the digital has created a climate. ويليام روتو كل عينت أما صحف زلو تاكتكس نتي أنصارو تبقيس زلو علوان مهدا كل نجار غيرو nothing is working بلو ولا حنتك صار حلي قال انت منسي مبشي ممليسو سلناتو نا برتعي انتي كقبر كم زخل دمانا حيلي خيرالو there is a good ني ويليام روتو صبو نجار له بعربا ميديا يحجز له أمريكا تحجز الله سلزي كابت سلطان نخيل دقف له أنصارو زخيد نيرو تزغون أنا أمريكا ربحة قدم تعلي محلوي مغنياتو أنت أنصارو تنسيز له حيلي عزيب زو حزبي من سياد دماء تزلو كنا تعدما نفسه وكف بفلا إن تدخات عتزلو بتعمي حسيوا سلزلو مليسو نتي أمونكو دما كم زعانة أجرجر تاي زخون توم نت أجرجر توم سرقتن توم ليابون مفتتهم يمزرعوا كم زعانة حقوا مستفتري نتكالاتن نقل ملم بمسراقم بقلنا حتى دم دما نتكونتات مليسهم يبقوا هارو مالتي إذن ودزن دقفنا معربا ميديا سلزلو ستيل كسافجي أبسلطانا لوجن اتصال مع سلفان أرو زخيزلو ناقص عليه زخيزلو اسكن اسمع on the issues of social justice and political unrest that are affecting her generation. Her lyrics and performances condemn police violence against peaceful protesters and call on Kenyan politicians to be accountable for their actions, striking a chord with the nation's young people. I think it just sucks, you know. It sucks to be in a country that's supposed to take care of its citizens, but instead uses the power that it has been given by the people to kill its own. So for sometimes تم منسيات زبل زلو اتمنجستي زخطلو زلو انا نوي حوان زخدا قرعنتيو اديا نصر قون ويليام روتو زفتره تقمونا يكون نزي اب غيزه ويليام روتو سلاز بقى ستر هي زغاتي منبر نوي حوان زنه تقمنا كينيا يو ويليام روتو زسحنا زلو ويليام روتو جن اب غيزه بمعرباوين هجرات كم حدا فافوريت نا افريقيا ما راح توسيدو اب كله ستيجز ناي عالم يزارب نيرو ابي بابوتا توهيبو بزح انفستمنت خمصو يتهاجر نفس بوقت كده ان تبهله كله for some reason اتي ميديا ناي عالم فصيوم زعبا كينيا دي شفنا زنبره تفنجرو ماتي مالتي ابزوان زي ويليام روتو كاب هاجرو كيدو اب كالي كونفرنس كساتفون نسمي لنا سلامتاي اتزغاطمو كونتات ابي مورالوي ماسيتون كغبرلو خمس خلفلوتيو كمزيلو نهالو وقت من سيدما ستيل تدليتاتو نسو يستبقسوا العلامة أي سرح له من الله
መንስያት ናይ ኬንያ ኣብዚ ሚድያ ስለ ዝዕፈን ዘሎ እምበር ልክዕ ከምቲ ናብ በዓል ኒጀር ማሊ ቡርኪና ፋሶ ነቲ መንግስቲ ንኣሜሪካን ኤሮጳን ዘገልግል ዝነበረ ኣልዮም ብዝመስሎም ዝኸዱ ዘሎ ከምኡ ድሌት ዘለዎ ኣብ ናይጀርያ ኤግዛክትሊ ከምኡ ድሌት እዩ ዘለዎ ስለዚ እንታይ ኢና ንርኢ ዘለና ጠቕላላ ዊልያም ሩቶን ኩሉ እቲ መንግስቲ እንተኣልዩ ነቲ ህዝቢ ከገልግል ዝኽእል ብኣይኤምኤፍ ፋንድድ ኮይኑ ወይ ኣይኤምኤፍ ዝዝውሮ መንግስቲ ዘይኮነ ንሕና ንዝውሮ መንግስቲ ኢና ንደሊ ዝብል ርእቶ እዩ ዘለዎም እቶም መንስያት ስለዚ እቲ ቅርሕንቲ ድማ መመሊሱ እናበርትዐ እዩ ዝኸይ ዘሎ that we hold as citizens with the hope that we will be able to have good governance and good leadership and change the system and how it's been operating ስለዚ ጠቕላላ ነቲ ሲስተም ንዊልያም ሩቶ ጥራይ ዘይኮነስ ጠቕላላ እቲ ሲስተም ክቕየር እዩ ከመይ ጌርካ ንመለስ ኣብ ትሕቶ እዞም መንስያት ኦርጋናይዝድ ኣይኮኑን ማለት ሰላማዊ ሰልፊ ምግባር ሓደ እዩ ሃገር ክትመርሕ ግን ካልእ እዩ ነቲ ኩሉ ሲስተም ናብ ዚሮ መሊሳ ክዕረያ ክትብል ተኮይንካ ሃው ከመይ ጌርካ ክትክእል ስቴፕ ባይ ስቴፕ ለውጢ ትመፅእ ኣገባብ ኣለዎ ለውጢ ክትደሊ ፅቡቅ እዩ ግን ከመይ ጌርካ ኣብ ፅርግያ ወፂኻ ንኩሉ ባይቶናትካ ቃፂልካ ገዛውቲ ፅርግያ ቃፂልካ መን ክዕወተልካ ዝኽእል ወታደራዊ ሓይሊ ዘለዎ ወይ እውን ገለ ፅልዋ ዘሎ ብፍላይ ናይ ደገ ሓይሊ ተለዎ ድማ ብሓይሊ ወታደራዊ ስልጣን ንምምፃእ ጥራይ እዩ ካልእ ክትገብሮ ትኽእል ነገር የለን ስለዚ እዚ ክየ ዘሎ ብህዝቢ መንስያት ተላዒሎም ዝገብርዎ ዘለዉ ዲሞክራሲ ለውጢ ደልዮም ክትብል ትኽእል ኢኻ but at the end of the day እንታይ ዓይነት ዕላማ እዮም ክገብሩ ዝኽእሉ ኣብ ባንግላዴሽ ልክዕ ከምኦም ከይዶም ነታ መራሒት ዝነበረት ኣልዮም ብመን ተኪዮም ኣሜሪካ ዝደልዩ ዝነበረ ሰብ ካብ ኣሜሪካ መፅኡ ስልጣን ሂቦሞ ንሱ ተረኪብዋ ኣሎ እታ መራሒት ድማ ተኣልያ ከምኡ እንድሕር ኮይኖም ደልዮም ፕሮባብሊ ንረብሓ ናይ ኣሜሪካ ዊልያም ሩቶ የገልግል ነይሩ ካብኡ ንላዕሊ ከገልግል ዝኽእል ኣሜሪካ ትደልዩ ነገር ተሎ ንሱ ክርከባ እዩ ዲሞክራሲ ድማ ከገልግል ኣይኮነን ግብፂ እውን ከምኡ ገይሮም ኮይኖም ነቲ መንግስቲ ኣልዮም ተመሳሳሊ ብዲሞክራሲ ክንከይድና ኢሎም ድሕሪ ተመሊሶም ቱኒዝያ ናቲንግ ብከምዚ ዓይነት ናዕቢ መንግስቲ ክቅየር ኣይክልኒ እቲ እንኮ ዝረኣናዮ ኣብዘን በዓል ማሊ ቡርኪና ፋሶ እዩ ስልጣን ኣልዮም ወታደራውያን ሓይልታት መፅኦም ዲሞክራሲ የለ ገለ የለ ሰጥ ዝበለ መንገዲ ስርዓት ብዘለዎ ነቲ ዘለዎም ሽግራት ክንፈትሕ ኢና ምስ ኣሜሪካ ምስ ገለ ንርክብ ኣየድልየናን እዩ ቀሲልና ድማ ናብቲ ህዝባዊ መንግስቲ ክምለስ ኢና ኢሎም ትክክለኛ እዩ ዝውን እንተዘየለ ካልኦት ባእታታት መፅኦም ነቲ ሃገር ተረኪቦም ድሌቶም ክገብርዎ እዮም እዚ እውን ሓደ ዓብይ ኣብ ቅድሜና ዝፍፀም ዘሎ ትምህርትን ሓበሬታን እዩ ሕጂ ናብ ናይ ኢትዮጵያ ክንሰግር ኢና because Ethiopia is becoming also very important ግን እቲ ኣብ ግብፂ ኣብ ቱርክ ዝግበር ዝነበረ ሽምግልና ኢና ክንርኢ መጀመርያ let's go please like ግበሩ like ዘይገበርኩም like ምግባር ሓጋዝ እዩ the negotiations that we began in Ankara on the 1st of July. As part of our deliberations, we were able to explore specific formulas that may provide the basis of a framework to address existing differences and bring the parties together around a mutually acceptable way forward. I am pleased to announce that the number of and extent of issues we discussed. ብሕፅር ዝበለ እዚ ሽምግልና ናይ ቱርኪ ንሶማልያን ንኢትዮጵያን ኣብቲ ናይ ኣፍደገ ባሕሪ ሕቶ ወይ እውን ኢትዮጵያ ምስ ሶማሊላንድ ጌራቶ ዝገበረቶ ስምምዕ ንክትፍፅሞ ትደሊ ዘላ ንዑ ገዲፍካ ወይ እውን እንታይ ዓይነት መፍትሒ ክትገብረሉ ትኽእል እዩ ዝበሃል ነይሩ ብዙሕ ኮለሊ ዝበሃል ዘሎ ግን ውፅኢት ከምፅእ ኣይክእልን እዩ ኣብ ዝሓለፈ ቪድዮታት ናተይ እውን ነጊረ ነይረ ናይ ኢትዮጵያ መርገፂ ኣፍደገ ባሕሪ ጥራይ ኣይኮነን ትደሊ ዘላ ኤግዛክትሊ ብበርበርያ ክትጥቀም ዘለዋ እሱ ድማ ብኢማራት ዝተሰርሐ ወደብ ስለ ዝኾነ ኢማራት ድማ ኣብ ካልእ ቪድዮታት ብዙሕ ግዜ ገሊፀልኩም ኣለኹ ኢማራት ቀደም ነቲ ወደብ ናይ ጅቡቲ ተመሓደር ዝነበረት ሃገር እያ ዲፒ ዝበሃል ዲፒ ወርልድ ዝበሃል ወይ ዱባይ ፖርት ዝበሃል ካምፓኒ እቲ ወደብ ናይ ጅቡቲ ዘመሓደር ዝነበረን ብዙሕ ኢንቨስትመንት ዝገበረን እዩ ነይሩ ኣጋጣሚ ምስ መንግስቲ ጅቡቲ ስለዘይ ተሰማምዑ መንግስቲ ጅቡቲ ካብ ሃገሩ ሰጊግዎም ክልቲኦም ሃገራት ድማ ኣብ ቤት ፍርዲ ናይ ሎንዶን ወይ እውን ዩኬ ዲፒ ወርልድ ከሲስዎም ረቲዑ እውን እዩ ዝበሃል ስለዚ እቲ ጉዳይ ስቲል ቀፃሊ ዘሎ ዲፒ ወርልድ ግን ሕርቃን ስለ ዝነበሮ ነዚ ወደብ ናይ ጅቡቲ ጥዋዕባዕ ከብሎ ኢሉ ብዙሕ ፈቲኑ እዩ ወይ እውን ክኣልዮ ወይ እውን ንዑ ኣንፃሩ ክኸውን ዝኽእል መጀመርያ ናብ ኤርትራ እውን ፈቲኖም እዮም ወደብ ዓሰብ መፅኦም ወደብ ንክሰርሑ ይኮነን ቀንዲ ኣብ ውግእ ስለ ዝነበሩ ወደብ ዓሰብ ኢማራት ኣትዩ ነይሩ እዩ ናይ ኢማራት ወደብ ዓሰብ ተጠቂሙ ነቲ ወደብ ዘይኮነ ነቲ ኤርፖርት እናተጠቀመ ናብቲ ኣብ የመን ዝግበር ዝነበረ ኩናት ተሳቲፎም ነይሮም ኣብ ኤርትራ መፅኦም ነይሮም ድሓር ግን እቲ ሬድ ሲ ፎረም ዝበሃል ኣላያንስ ምስ መፀ እዚ ድማ ክመፅእ ዝኸኣለ ኣብቲ ኩናት ናይ የመን ዝግበር ዝነበረ ጋልፍ ስቴትስ ሙላን ስዑድ ዓረብ ቀጠር ብዘይ ቀጠር ማለት ስዑድ ዓረብ ኢማራት ዖማን ካልኦት ሃገራት ባሕሬን ኩዌት ገለ ተኣኪበን ነቲ ሑቲ ዝበሃል ወይ እውን ናይ የመን ሓይሊ ክስዕራ ኢለን ውግእ ገይረን ኣብ መንጎ ግን ስለዘይ ተረዳድኣ ኢማራት ናታ ረብሓ ክትገብር ጀሚራ እሱ ድማ ኣብ ቦሳሶ ዝበሃል የመን ሶማልያ ነቲ ቦታቲ ተቆፃፂራቶ ሱቃትራ ዝበሃል
ናይ የመን ዝነበረ ኣብ ደሴት ድማ ንሕቶ ቀፃፂራ ከምኡ ድማ ኣብ ወደብ ዓደን استراتيجيكاዊ ቦታ ክትሕዝ ጀሚራ ስለዚ ስዑድያን ኢማራትን ስለዘይ ተረዳዳ ኣብ ቀይሕ ባሕሪ መፅያ ድማ ካልእ ፅልዋ ክትገብረላ ስለዘይ ደልየት ስዑድ ዓረብ ነቲ ሬድ ሲ ፎረም ዝበሃል ጌራ ኤርትራ ኩለንተን ኣብ ቀይሕ ባሕሪ ዘለዋ ኢትዮጵያ ዘይብሉ ከምኡ ድማ ኢማራት ዘይብሉ ሓደ ኦርጋናይዜሽን ቆይሙ ማለት ካብኡ ጀምር ኤርትራ ድማ ምስተን ናይ ቀይሕ ባሕሪ ቅድሚኦም እውን ሓሳብ ስለዝነበራ ኣብቲ ሬድ ሲ ፎረም ስለዝኣተወት ምስ ኢማራት ክረዳዳ ኣይከኣላን ኢማራት ድማ ነቲ ኩላ ወደብ ዓሰብ ሒዛቶ ዝነበረት ወፅያ ናብ ኢትዮጵያ ጠቕሊላ ምስ ሶማሊላንድ ድማ ነዚ ወደብ በርበራ ክሰርሖ ጀሚራ ወደብ በርበራ ድማ ብዙሕ ሚልዮናት ኢንቨስት ገይራትሉ እያ መንግስቲ ዓዲ እንግሊዝ እውን ምስኦም ኢንቨስት ገይሩ ኣሎ ስለዚ እቲ ወደብ እቲ መን ክጥቀመሉ ዝኽእል ሶማሊላንድ ጥራይ ይኹል ኣይኮነን ቀዳማይ ንዑ ክጥቀም ዝኽእል ወደብ ጅቡቲ መን ይጥቀመሉ ነይሩ ኢትዮጵያ 95% ኣብ ደገ ናይ ወደብ ጅቡቲ ኢትዮጵያ ትጥቀመሉ ስለዚ ነዚ 95% ዘሎ ገሊዩ ሜይቢ ናብ ዓሰብ ክመፅእ ከሎ ወላ እውን ኤርትራን ኢትዮጵያን ሰላም ክገብራ ከለዋ ኢማራት ኢድ ነይርዎም እዩ ናብ ዓሰብ ንክመፅእ እሞ ኤርትራ ብቲ ወደብ እንተኮይና እቲ ወደብ እቲ ኢማራት ኣብኡ ስለ ዝነበረት እቲ ዓሰብ ዝበሃል ኦፕሬት እናገበሩ ነቲ ቢዝነስ ናብ ዓሰብ ከምፅዎ እሞ ብመንገዲ ናቶም ድማ ነቲ ወደብ ኦፕሬተር ስለዝኾኑ ሶም ክረብሕሉ መደብ ነይሩ ኤርትራ ግን ስቑኢላ ትብ ኣይኮነት እቲ ወደብ ንሓደ ዕላማ ክትጥቀመሉ ትኽእሉ ኢኹም ወደብ ናትና ክትውንንዎ ወይ እውን ሙሉእ ብሙሉእ ክትቋፃፀሮ ግን ኣይነፍቅድና ከም ዝበልዎም ርግፀኛ እየ ኤግዛክትሊ ከምኡ ክብሎም ኣይፈልጥን እየ ግን ኤርትራ እቲ ኢማራት ትደልዩ ዓይነት ኣገባብ ስለዘየፍቅዱ ተገይሮም ጠቕሊሎም ናብ ሶማሊላንድ ከይዶም ሕጂ ንኢትዮጵያ ብመንገዲ ሶማሊላንድ ኣብ ደገ ንክትጥቀም ምስ ሶማሊላንድ ርክብ ንክገብሩ እዩ እዚ ኣት ዲ ኤንድ ኦፍ ደ ደይ እቲ ገይም ኣብ ሶማሊላንድ እዩ ዘሎ ሶማሊላንድ ድማ ዓዲ እንግሊዝን ኩሉ ድማ ኢማራት እዮም ዘለዉ ስለዚ ኢትዮጵያ ብካልእ መንገዲ ናይ ሶማልያ ክንበኩም ኢና እንድሕር ኢሎም ኣይቀበልዎም እዮም ምክንያቱ ብሶማሊላንድ ክኸውን ዘለዎ እዚ ድማ እቲ ገይም ወላ እዚ ቱርኪ ትገብሮ ዘላ ሽምግልና ክሰርሕ ከም ዘይክእል ብመሰረቱ ካብ ኢኻ ትፈልጥ ማለት እዩ has increased significantly compared to the first round. We were able to focus on the details and technicalities of concrete steps. There are important convergences on some major principles and specific modalities. This constitutes notable progress. Our goal as Turkey is and continues to be reconciling existing concerns and ቱርኪ ምስ ክልቲአን ሃገራት ረብሓ ዘለዋ እያ ገሌ ሓበራዊ መረዳእታ ዘለዎ እንተገይራ ኣነ ዝመስለኒ ማለት እዩ ንሶማልያ ፀቂጦም ሕራይ በልዋ ክብሉ እዮም ክገብሩ ዝኽእላ መወዳእታ ናተይ ኣንደርስታንዲንግ እዩ ቢካዝ ቱርኪ ንባዕላ ምስ ኢማራት ፅቡቅ ዝኾነ ዝምድና እናገበረት ትኸይድ ስለ ዘላ ክልቲኦም ክሰሓብሉ ይክእሉን እዮም ቱርኪ ምስ ሶማልያ ዓብ ዲል ገይራላ ኣብ ሜይን ሶማልያ ኢትዮጵያ ድማ መሻርክቶም ስለ ዝኾነት ምናልባት ንሶማልያ ሸለል በልዎ ገለገለ ኢሎም ከዓብቲ ወይም ትፍትኑ ግን እቲ ህዝቢ ሶማልያ ድማ ኣይደልዮን እዩ ዘሎ ስለዚ ብዙሕ ገይም ክግበር ክእል ኣብዚ እዋን እዚ ግን ክረዳድኡ ከም ዘይከኣሉ እዩ ዝንገር ዘሎ እስከንቐፅል concerned parties. The Ankara process. I'd like to say that we're very grateful for the government of the Republic of Turkey and His Excellency President Erdogan for his initiative to bring the two. I thank particularly my brother, His Excellency Minister Hakan, for visiting Ethiopia. He had meetings with the Prime Minister of Ethiopia, His Excellency Dr. Abiy Ahmed. The exemplary manner in which the Republic of Turkey has taken its role of facilitating the talks between Ethiopia and Somalia. May I also add, Minister, that your ability to hold two differing, I would say, at least for now, seemingly opposite views and still retain the ability to bridge the gaps is much and highly appreciated. I'm confident that Minister Hakan, now attached to this facilitation, Ethiopia's legitimate interest and peaceful manner in which we seek to secure dependable access to and from the sea. Ethiopia has endeavored to de-escalate tensions. So እንታይ ዝብል ዘሎ ብነዊሕ ዝበለ ንቱርኪ ዝገበረቶ ተራ ከም ዝምጉስን ዋላ እኳ ክረዳድኡ ዘይክእሉ ክልተ ሓይልታት ተለዉ ንክልቲኦም ሰሚዑ ሓደ መዕለቢ ንክገብር ዝፍተን ዘሎ ፃዕሪ መጎስ ከም ዘለዎ ብምግላፅ ኣብ መወዳእታ ግን ኢትዮጵያ ዘተኣማምን መንገዲ ኣፍ ደገ ባሕሪ ከም ትደሊ ዘላ ቅድሚ ሕጂ ፈቲና ውፅኢት ስለ ዘይረኸበት ጥራይ ነቲ ምርጫ ከም ዝወሰደቶ እዩ ዝብል ዘሎ ስለዚ ብሶማሊላንድ ንክገብር ዝተወሰነ ነገር እዩ ትሕቶ ድማ ከም ዝብለኩም ዘለኹ ኣብ ሶማሊላንድ እውን ብዙሕ ተዘሪቡ እዩ ኣብ ብመፅኡ ፍሉይ ፀጋታት ክረክብ ኣይኮነን ልክዕ ከምቲ ኣብ ጅቡቲ ከፊሉ ዝጥቀሞ ዘሎ ብከፊሉ ክጥቀም እዩ ምክንያቱ ኢማራት ብዙሕ ኢንቨስትመንት ገይራ ስለ ዘላ ኣብ ኢትዮጵያ ትንኮ ግብረ መልሲ ክገብር ዝኽእል ንሱ ድማ ነቲ ወደብ ብምጥቃም ነቲ ናይ ጅቡቲ ኩነታት ናብ ሶማሊላንድ ሽፍት ክገብሮ እዩ ስለዚ ጅቡቲ ክኸስር ዝኽእል ሶማሊላንድ ክኸስብ እዩ ኣብ መንጎ ድማ እቲ ፖለቲካዊ ኩነታት ናይቲ ዞባ
ካልእ ዳይሜንሽን ይቕይር ኣሎ ንኤርትራ ዝፅቡቕ እያ ዴን ደብደደይ እቲ ድራማ ናብ ካልኦት ሃገራት ከይድ ኣሎ ኣቢ ኣብቲ ገባሕሪ ደሊ ነይሩ ዝረክብ ድማ ይመስል ኣሎ ስለዚ እንኳ ሓጎሶም ኢትዮጵያውያን ኣይሆፕ ሶማላውያን ድማ ገለ ነገር መረዳእታ ይገብሩሉኾኑ ኢትዮጵያ ንኽትረክብ የተባቢዕ ኣለኹን ግን ኣት ዲ ኤንድ ኦፍ ደ ደይ እቲ ኩነታት ሶማልያ ውሽጣዊ ኩነታታት ናብኣሰ ዝኸይ ዘሎ ሕጂ ዕግርግር ኣብ መቃዲሾ ተራእዩ ይበሃል እቲ መራሒ ድማ ብሶማላውያን ተቐባልነት የብሉ ንዓለቱ የቐድም ከምኡታት እዩ ዝገብር እናተባህለ መዓት ክስታት ኣብ ሶሻል ሚድያ ካትርኢ ስለዚ እቲ ምምቕቓል ናይ ሶማልያ ኣልሸባብ ዝበሃል ናሓየለ ይመፅእ ኣሎ ይብሉ there is so many things ኣብቲ ውሽጢ ሶማልያ ስለምንታይ ሶማልያ ሓይላ አንጻር ኢትዮጵያ ደው ክትጠጠው ከይትብል ብዙሕ ነገራት ስለ ዘሎ ትንኮ ኤርትራ ክትሕግዛ ትኽእል ኤርትራ ድማ ክሳዕ ክንዱ ኢዳ ክትእቱ ከም ዘይትደልር ኢና ኣለና ንሶማልያ ንድግፋ ኢና ክንሕግዛ ኢና ዝብል መግለፂ ኣይተውፅን ኤርትራ መንገዳ ሒዛ ስለ ትኸይ ዘላ ስለዚ at the end of the day እዚ ይመስል እቲ ጉዳይ ማለት እዩ restore normal relations in the region. We look forward to have continued engagement that will ultimately help us resolve current differences and restore normal relations. We are indeed cognizant that great things could be decided through continuous engagement. Therefore, it is incumbent upon us to. So far, what we know from the talks, there are no face-to-face still meetings between the two sides. And the Ethiopian, the Somali side is kind of asking for Ethiopia or demanding Ethiopia to reverse its agreement with the breakaway region of Somaliland. But the Ethiopians on their side are insisting that, Somali makes an offer to them first for the breakaway region of Somaliland. But the Ethiopians on their side are insisting that, Somali makes an offer to them first before they rebuild the. ስንታይ እዮም ዝብሉ ዘለዉ ብሓፈሻ እቲ ኩነታት ናይ ክልቲኦም ሃገራት ፋይዳ ዘይብሉ እዩ ምክንያቱ ፖዚሽንስ ሓደ ገፅ ንገፅ ይራኸብ የለውን ትርኩ በበይኖም እያ ተዛርቦም ዘላ ካልእ ድማ ፖዚሽንስ ሶማል ነቲ ዘለዎ ውዕል ክትስርዝዎ ክሓቱ ከሎ እትዮም ድማ ዋላ ኣፍ ደገ ባሕሪ ጥራይ ዘይኮነሲ እቲ ንብሎ ዘለና ኢና ብመንገዲ ስፔሲፊክ ስትራቴጂካዊ ወታደራዊ ቤዝ ገለ ስለ ዝደልዩ ዘለዉ ክልቲኦም ኣብ ሓደ ጣውላ ክበፅሕሉ ዝኽእሉ ኩነታት ከም ዘየለ እዩ ዝንገር ዘሎ ስለዚ እቲ ድኻም ብዙሕ ፍረ ክመፅኦ ከም ዘይክእል እዩ ዝንገር ውፅኢት ተመፂዎ ድማ ሪና ሪፖርት ክንበኩም ኢና ካብዚ ከይወፃና ከለና ኣብ ጉዳይ ናይ ኢትዮጵያ መዓት ድራማታት እዩ ዘሎ ሓደ ካብኡ ድማ ኣብ ትግራይ ዝግበር ዘሎ እዩ ለስን ብኣውሮ ግን ኣብ ዝሓለፉ ኣስታት 50 ዓመታት ኣብ ታሪክ ውድብና ህወሓት ተራእዩ ዘይፈልጥ ብኣንዱ ንዝሓለፉ 6 ዓመታት ንውድብና ክመርሕ ኣብ ፀንሒ ማእኸላይ ኮሚቴ ዝተረኣየ ሕማቕ ውድብና ፍሪሱ ህዝብና ከም ደቂ ዛግራ ፋሕ ጨንግራሕ ኢሉ ክብተን ዝገብር ኩነታት ኣብ ዝተጋደደሉ ብፍላይ ላዕለዋይ ኣመራርሓ ውድብና ህወሓት ኣብ ዝሓለፈ ወርሒ ሓምለ 2016 ዓ.ም መጀመርያ ሰሙን መበል 14 ጉባኤና ብህፁፅ ክካየድ ትግራይ ኣብ መንጎ ደብረፅዮንን ጌታቸው ረዳን ዘሎ ናይቲ ንነዊሕ እዋን ዝቐፀለ ፖለቲካዊ ኣጀንዳ እቲ ህዝቢ ናይትን ከይበለ ኣብ ክልቲኦም ዘሎ እምነት በዚ መንገዲ ገልፅዎ ብፍላይ እቲ ኣብ ውግኣት እዩ ብዙሕ ዋጋ ዝኸፈለ መንእሰይ ዝዛረቦ ዘሎ ስምዑ ተለው ዝብል ግምት እኒአና ሕወሓት ዝውድብ ምስ ክሳይ ዝውድብ لما عندي دورتي يعني ناقر حاجتها شوي رني ناقر فهم تاخذ نازينات ما تخلينا ما راح يزولونا سراوي تجري وين تحوحات ويتو اليوم قصكم حاطكم قليل ليه وي الرجال يا خاكو اكيد كاكو خلينا نقدر نتفتركم لما عندي دورتي يعني صرف حاجتها شوي صرف احنا غداينا حسيرناكم انا بمقدر ليس حفيرني زي يعني مقدرنا نزياق السلطان اللي كم قال الناس يتردينا عين عيك بالو كتير كوينا بحاول كم ذيك أرسلنا نرسيز ندورت أبي خير كا مشكلات مريح عندنا ترى أنا أبي مشكلات تفريس بقى كوينا تمرسنا كور برا أبي حمدنا عن كاي السلطان ملاش كوين بقى طعم محفر ماشي بحال تيرجع أنا أفتناين أصوات هذا لو ما راح هذا لو شجر لو مثلين ماني عندها حو واحد بقى حو واحد اللي أتخوينا كور أنا حو واحد أنا يتقرصكي ما نم تقلس حو واحد اللي وصي فجيكن حو واحد بقى فاهم صو تطفي تخم علامة هني هنا الحو واحد زي مكتناوي ብሓፈሻ እቲ መንእሰይ ኣብዚ ደረጃ ይወሪዱ ምክንያቱ እቲ ኩሉ ዝተገበረ ውልቃዊ ረብሓናቶም ምዃኑ ነፍሲ ወከፍ ሰብ ንረብሑ እቶም ኣብ ቅድሚት ዘለዉ ንረብሖም ይቃለሱ ከም ዘለዉ ብኩሉ ወገን ድወፁ ዘሎ ድምፂ እዩ እዚ ከዓ ካብ ሓደ ክልተ ጥራይ ዘይኮነስ ብዙሓት ሰባት ዘጋጥም ዘሎ ኩነታት ቀንዲ መግለፂ ባህሪ ዝመስለኒ ካብ ብሄራውን ህዝባውን ዕላማ ንታሕቲ ኣብ ዝኾነ ተራ ናይ ፖለቲካ ፀወታ ዝተፀመደ መሪሕነት ምዃኑ እዩ ዘርኢ ኩሎም ዝስርሑ ዘለዉ ስራሕቲ ነቲ ዝኸፈልናዮ ወጋን ናይ መኸታ ዓቕምናን ዝምጥኑ ኣይኮኑን እኳ ዳስ ኣብ ውሽጢ ንዘለዉ ምርግሓት ናይ ባዕሎም ኣድቫንቴጅ ንሕዘሉ ኢና ኢሎም ዝኣመንዎ ነገር ንምፍፃም ክንደይ ርሕቐት ይወስደና ብዝብል ለኪዖም
ሓደ ግዜ ብሓፈሻ እዚኣ ሓንቲ ካብተን መርኣያ ናይቲ ዝሓለፈ 2-3 ዓመት 4 ዓመት እውን ክንብሎ ንኽእል ኢና ዋላ እውን ካብ 2018 ጀሚሩ ህወሓት ካብ ኣዲስ ኣበባ ፖለቲካዊ ፆታ ቀይሩ መቐለ ምስ ከደ ዝገብሮ ዝነበረ ንሱ ናብ ስልጣን ንምምፃእ ዝለዓለ ሓይሊ ንክገብር ናብ ኤርትራ ዘቅናየ ኣብ ልዕሊ መንእሰያት ኤርትራ ኣብ ካልእ ዝገብሮ ዝነበረ ኣጀንዳ ተጠቕሊሉ ኩሉ ናብ ርእሱ ከም ዝመፀን ኩሉ እቲ ዝግበር ዝነበረ ኣካይዳ ኣብ ውሽጢ ትግራይ ንረብሓ ስልጣኑ ከም ዝነበረ መዓልታዊ ኣካይዳ ናቱ ዝገልፆ ዘሎ እዩ ኣብ ዞባና ድማ ብፍላይ ናብ ኤርትራውያን መንእሰያት ኣብ ደገ ብመንገዲ ተቃውሞ ክገብሮ ዝፍትን ዝነበረ ድማ መርኣያ ናቱ ኣብ ዘሎ ሕጂ ነዚ ኩሉ ብምቓን ናይቲ ክንሪኦ ፀናሕና ናብ ዝንመለስ በጠቅላላ ወይም ደግሞ ኢንጀነራል አው አንዳንድ ግንኙነት ገና እዚህ ሀገር ሳልመጣም በዛ የነበርኩበት አገር ይህንን ጀማምረን ነበር ከኢትዮጵያ መንግስት ጋር ማለት አው ከትልቅ ያለበት ሰፈር ሳይሆን በጥብጥብ ውዝ ጂኒየር ወይም ደግሞ ሚድ ሳይዝ ጀማምረናል። ከዛ በኋላ የኔ መምጣት እዚህ ግዴታ ሆነ ማለት ነው። ጸጥታው ሰላም እስከሆነ ድረስ ዋይና ከዚህ የሚበልጥና የሚተልቅ ስራ የለንም። አፕቱ ናሽናል ሴኩሪቲ ካውንስል ዘም ጃስቲስ ብቻ ሳይሆን እስከ አፕቱ አሁን ዛ ስቴት ዲፓርትመንት ኦፍ ጃስቲስ ብቻ ሳይሆን እስከ አፕቱ ናሽናል ሴኩሪቲ ካውንስል ዘም በደንብ አውቀውናል። ስለዚህ ማናገኛቸው የባለስልጣኖቹ የሉም። አንድ ከዛ የመጣ ሁኔታ ምን ነበረ? እኛ በራሳችን ጉጉት ከኢትዮጵያ መንግስት ጋር መስራት የሚል ራሳችን ያወጣነው እቅድ ነው እና የኢትዮጵያ ህዝብም አንድ ነገር የሚያቆም ሊኖር ይችላል። ጥሪም ወጥቶልናል በሌላ አባባል ማለት ነው። ከዚህ ያለበት ከወኪሎቹም በተዘዋዋሪ እንዳገኙን የአሜሪካ መንግስት ያለው ግን በጣም የሚያስገርምህ ነገር የገባህበት ኦፊስ ደሴም ጥያቄ ነው የሚጠይቀኝ። ከኢትዮጵያ ጋር ለመስራት ምን ነው እቅዳችሁ? ስለዚህ እንታይ ዝብል ዘሎ ብሕፅር ዝበለ ናብ ኢትዮጵያ ንክንከይድ ብኩሉ ድፍኢት ዘለና በቲ ናይ ኢትዮጵያ መንግስቲ ይዕድመና ከም ዘሎ በቲ ድማ ኣሜሪካ ኪዱ ኢትዮጵያ ከይድኩም ኣብኡ እዩ ዘሎ እቲ ንኤርትራ ክፍንቅል ዝደሊ ስርዓት ካብ ቀደም ኣብኡ እዩ ዘሎ ኢትዮጵያ ኪዱ ንሕና ድማ ከነተባብዓኩም ኢና እቲ ስቴት ዲፓርትመንት ድዩ ወለመለ መፈንቅላ መንግስቲ ወይ እውን ረጂም ቼንጅ ኣብ ኤርትራ ንነዊሕ ዓመታት ዝሰርሐ ብሕቡእ ዘይኮነካ ብወግዒ ዝዛረበሉ ዝነበረ ኣብቲ ናሽናል ስትራቴጂ ካንትሪ ስትራቴጂ ኢሉ ኣብቲ ናይ ስቴት ዲፓርትመንት ወይ እውን ኣብ ናይ ሃገር ስትራቴጂ ኣብ ዘውፅሉ ናይ ኤርትራ ረጂም ቼንጅ ከም ዝደልዩ ንዓመታት እዩ ኣብ ፋይሎም ነይሩ ንመጀመርያ ኣብዚ ሕጂ እዮም ከኣልይዎ ጀሚሮም። ስለዚ እዚ ስለዝኾነ ድማ ናብዚ መፂና ምስ ኢትዮጵያ ክንሰርሕ ንፍትና ኣለና እዩ ዝብል ዘሎ። ተጋሩ ግን ኦልሬዲ እሊት ናይ ተጋሩ እዚ ቃልሲ እዚ ወላ ሓንቲ ፍረ ከም ዘይክል ኣብዚ ሪኡ እንታይ ኢሎም ከም ዝዛረቡ ዘሎ ስምዖ እዮም ሃይል ሓስብ ሓደ ጎሓተ ሰንበል ከየብፅሖም እዩ ዞም ቆልዑት ብሓደ ኣንቶኖስ ፅዕነ ኣቢሉ ምንም ማለት ምንም ኢትዮጵያስ ኣብ ናይ ወርቂ ሻሃነ ገይሩ ወርቂ ሻሃነ ይፈርሕ ኣለሁ ይለካ ኣለሁ ሰንበል ኣልዒሉስ ከውፅሖም ይኽእል እዩ ናቲ ለይገብሮ ነገር የለይ ምክንያቱም ሓደ እቲ ብርጌድ ለሓመዱ ፅቡቅ ደኾነ እቲ ሬዚስታንስ ምናምን ትሪኦ ተለካ ኣርባናይት ሬዚስታንስ እዩ ማለት ኣብ ማእኸል ኣውሮፓ ጀሚሩስ ካብ ማእኸል ኣውሮፓ ስለልተለዓለ ሰነፍ ክኾኑ እዩ ማለት ይኾነ ኣብ ማእኸል ኣውሮፓ ነይሮም ፍልስጤም ኣልጀርያ ተዋጊኦም ብፍልስጤም ገይሮም ካብኡ ናብ ቃልሲ ኤርትራ ከይዶም እንደገና ላባና ተሓውሱ ተጋልጡ ነይሮም እዩ ኣይ ዶንት ሲ ኦርጋናይዝድ ዝኾነ ተኣሽሙ ማለት ልዚ ሓደ ኣፋኒ ኣምራር ዝኾነ ስርዓት ንምንቃል ልመስልስ ይኾነ ማለት ኣብ ቴል ኣቪቭ እምኒ ተወራዊርካ ፖሊስ ኣብ ማእኸልካ ጠጠው ኢሉ ሓሙ ዓይነት ኦሪንቴሽን ሒዝካ ዲኻ ብዝትመፅእ እሞ ከዓ ኣብዪ ኣሕመድ ናይ ብሓቂ ወታደራዊ ስልጠና ሂቡ ሓድሽ ኦሪንቴሽን ሂቡ ስርዓት ክነቅል ከግብሮም ዶ ይኽእል ኣነ ዳወት ኣለኒ ፖስቸር እውን ዳወት ኣለኒ ኢትስ ጉድ ግን እንታይ እዮም ዝብሉ ዘለዉ ብሓፈሻ ኣብዪ ኣሕመድ ብሕፅር ዝበለ ክብልዎ ዘይክእሉ ግን ክበሃል ዝግብኦ ኣብዪ ኣሕመድ ኣይኮነን ናይ ኤርትራ ተቃውሞ ኣሰልጢኑ ኣንፃር ኤርትራ ኣዋጊዩ ስርዓት ክቕይር ኣይኮነ ሰራዊት ናቱ ኣሰልጢኑ ነቶም ኦርጋናይዝ ዘይኮኑ ፋኖ ክስዕር ኣይከኣለን ኣሎ እሱ ሓቂ። ስለዚ ኣብዪ ኣሕመድ ከም ሌቨሬጅ ይብልዎ ተቃወምቲ መፂኦም ኣብ ዘለውኒ ስለዚ ኣነ ከምዚ ክገብር ኢለካ ንኣሜሪካ ንምሕጓስ ድማ ነቲ ደንበ ተቃውሞ ትሕግዝ ድሕሪ ኮይና ኣሜሪካ ስርዓት ክትቀይር ተኮይና ብመንገዲ ኢትዮጵያ ክትገብሮ ትኽእል ስለዚ ንዑታት ከፍቅድ ኣለዎ ገለመለ ንከምኡ መሳርሒ ክኸውን ዝኽእል እምበር ልዕሊ ኩሉ ድማ እንታይ እዮም ዝብሉ ብዙሓት ካብኣቶም ኣብዪ ኣሕመድ ናብ ኤርትራ ዘሎ መንግስቲ ንክቕይር ዓቕሚ የብሉን ድሌት እውን የብሉን ከምስል እዩ ዝፍትን ዘሎ ምክንያቱ ናይ ኤርትራ ሓይሊ እንታይ ከም ዝኾነ ኣብ ትግራይ ርይዎ ነይሩ እዩ ፅቡቅ ገይሩ እዩ ዝፈልጦ ናብ ኤርትራ ከይዱ ኣይኮነሲ ነቶም ፋኖ
تمال ولا حنت زي نبرون بجاكا كلاشين مدفع كمان زي بلون ويون كم زي مكانايز السراويت ون زي بلون كسر زي كل سراويت زلو وزي كم يجري بسيرترا حيال زغونه سراويت تقدم زغت لازي دينو ابي ارترا زغونه قبر باي ذا واي من كسيرترا انك حجزو حفا بيلو كركبهم كم زغل دما بزحات يوم تزاربو لازي تزقبر زلو مناورا ولا ون ببوليتيكا كتري يخلغا زنعا تزي كونه اتي كونتاتو قربيل كاتريخا يغن ساكن نابيك خيت كم زغل جن مرداتا يخونكا ናይ መወዳታ ኣብ ኢትዮጵያ ዘላ ድራማ ክቡር ፕሬዝዳንታችን እኛ አሰልጣኞች ለረጅም ጊዜ ለፍተናል ለረጅም ጊዜ ትልቅ ነገር አድርገናል ልፋታችንን አይመጥንም እኔ በጣም በሚያሳዝን ሁኔታ 2 ወርቅና ብር እንታይ ዝብል ዘሎ እዚ ኣብቲ ሽልማት ኢትዮጵያ ምስከዳ ስልጣንን ናይቶ ኦሎምፒክ ዝነበረ ናይቶም ጎየይቲ ዝነበረ እዩ 2 ሚሊዮን ብር ስለዝሃብዎ 2 ሚሊዮን ብር ንዓና እኹል ስለዘይኮነ ገንዘብኩም ወሰድዎ ኣሰልጠንቲ ንሕና ንነዊሕ ደኺምና ማዕረቶም ስፖርተኛታት ዘይንሽለምቲ ኮይና ዝፅቡቕ ኣይኮነን ንዓና እዚ ከዓ ኢሉ ሓደ ዓብ ድራማ ኮይኑ ዘሎ ነቲ ካብ ኦሎምፒክ ምስ ተመልሱ ኣብ ኦሎምፒክ እውን ከምቲ ዝድላ ኣይኮነን ዓወት ኣምፅኦም ዝበሃል ምክንያቱ ምስቲ ብዝሒ ምስቲ ክብሪ ናይ ኢትዮጵያ ዘሎ ማዛረባ ርእሲ ትሪኦ ከለካ ከምቲ ዝድላ ይተዓወቱን ኣብ መንጎ ጋንታውን ብዙሕ ፀገም ከም ዝነበረ ዝንገር ብሓፈሻ ነቲ ዝሃብዎ ሽልማት ድማ ኣብ ገጾም ደርቢሎም ከም ዝኸደ ኣይቅበሎን እየ ከም ዝበለን ሓደ ዓብ ድራማ ኣብቲ ናይ ምቕባል ኩነታት ተፈጢሩ ከም ዘሎ ንሱ ዝብሎ ዘሎ ድማ መንግስቲ ኢትዮጵያ ዘይኮነስ ነቲ ኮሚሽን ናይቲ ስፖርት ብዙሕ ጉድለት ከም ዘለዎ ነቶም ስፖርተኛታት ዋላ እውን ምስ ተዓወቱ ገንዘብ ወሃቦም ሽልማት ኣለዎም ንሕና ግን እንታይ ኣለና መንግስትና እንተዘይሸሊምና እናበለ ካልኦት ድማ ከመይ ዝበለ ዕቡይ እዚ ሃገርካ ዝሃበትካ በስማሜልካ ትቕበል እናበሉ መቸም ሓደ ዓብ ድራማ ተፈጢሩ ኣሎ እዚ ድማ ኣካል ናይቲ ፖለቲካዊ ማሕበራዊ ኩነታት ኩሉ ዝኸይድ ዘሎ እዩ እጂ ናብ ኤርትራ ክምለስ ኢና እቲ ሆት ቶፒክ ዘሎ ክትንክፋፈቲና ብዙሕ ስለ ዝኾነ ግን ንኩሉ ከርክበሉ ኣይክልኒ now let's go to this one official calls for stronger support to climate adaptation efforts in Eritrea. Senior UN official calls for stronger support to climate adaptation efforts in Eritrea. Asmara, 12 August, in the face of increasing climate-related threats. UN ክበሃል ከሎ ኣብ ኤርትራ ጽቡቕ ናይ ኤርትራ ብዙሕ ዘይገድሶ ወይ እውን ኣብ ናይ ኤርትራ ጽቡቕ ነገር ብዙሕ ተበግሶታት ዘይረኣየሉ እዩ ካብ 2018 እቲ ብሴኪሪቲ ካውንስል ኣብ ልዕሊ ኤርትራ ወሪዱ ዝነበረ እገዳ ድሕሪኡ ግን እቲ ዩኤን ዝበሃል እቲ ኣብቲ ሂማኒታርያን ኤድ ትካላቱ ከወፍር ጀሚሩ እዩ ኤርትራ ፅኑዕ ዝኾነ ሕጊ ኣለዋ ኣብ ሰላማዊ ህዝቢ ንሰላማዊ ህዝቢ ክትሕግዙ ተኮይንኩም ብዘይ ኣብ ፖለቲካዊ ምትትታው ባይታ ክፉት እዩ ኢሎም ስለ ዝኸፍትዎም ኣብዚ እዋን እዚ ፍሉይ ትልእኽቲ ናይ ዩኤን ኮይና ናይ ኤርትራ ብፍላይ ኣብቲ ናይ ክላይሜት ንዓውሎማ ዝምልከት ከተፅንዕ ኢላ ዝመፀት ካብ ኤርትራ ብጣዕሚ ከም ዝተሓጎሰትን ኣብ ልዕሊ ኤርትራ ዝግበር ንኤርትራ ድማ ልዑል ደገፍ ክግበረላ ከም ዘለዎ ተዛሪባ ኣላ this is very very important milestone ምክንያቱ ንኤርትራ ልዑል ኣገዳስነት ዘለዎ ሓገዝ ስለ ዝኾነ እዚ The government of Eritrea is leading the way with sustainable and integrated approaches to strengthening community resilience and adaptation. Rihanna Jelani, United Nations Assistant Secretary General, Climate Crisis Coordinator for El Niño/La Niña, wrapped up a 4-day trip to Eritrea to discuss the government's climate priorities, how the UN and partners can accompany the country's efforts to mitigate the impact of climate change on vulnerable እንታይ ትብል ዘላ እዛ ሕጂ ብናይ ዩኤን ኣብ ዌብሳይት ወፂኡ ዘሎ ኤርትራ ትገብሮ ዘላ ኣካይዳ ናይ ብሓቂ ዝተባብዐን ዘሕጉስን ከም ዝኾነን ንፍሉይ ልኡኽ ንዑ ከተፅንዕ ኢላ ካብ ዩናይትድ ኔሽንስ ተወኪላ ዝመፀት እዚኣ ኤላኒ ትበሃል ዘላ ሬና ጀላኒ ወላ ጌላኒ ትበሃል ማለት እዩ ኣብ ኤርትራ ዝረኣየቶ ነገር እቲ መንግስቲ ኤርትራ ዝኽተሎ ዘሎ ብጣዕሚ ዝነኣት ስራሕ ምዃኑን ኤርትራ ድማ ነቲ ዘሎ ናይ ክላይሜት ፀገም ወላውካ ዝኾነ ኣበርክቶ ኣብቲ ናይ ዓውለማ ለውጢ ወይ እውን ብከላ ዘይብላ ክነሳ ዓብ ዋጋ ትኸፍል ዘላ ሃገር ስለ ዝኾነት ብዙሕ ሓገዝ ዘድልያ ምዃናን ኤርትራ ድማ ሓንቲ ፅብቕቲ ኣብነት በቲ ትኸዶ ዘላ ባይ ነሰሲቲ ኤርትራ በቲ ወሪድዋ ዘሎ ፀገማት ንዑ ንምብዳህ ምስቲ ሕብረተሰብናታ ዲጋታት ብምህናፅ ድዩ ዝተፈላለየ ሪኒዌብል ኤነርጂ ናይ ፀሓይ ድዩ ናይ ካልእ ፀዓት ብምጥቃም ኢኖቫቲቭ ቴክኖሎጂስ ብምጥቃም ከመይ ጌራ ክትምክት ከም ዘለዋን ስለዚ ሚስተር ግላኒ ምስ ኩላቶም ምስ ናይ መንግስቲ ሚኒስተራት ከም ዝተረኸበትን ናይ ሚኒስተር ናይ መሬትን ማይን ኣከባብን እውን ከም ዝተረኸበት ካብ ኩላቶም ድማ ኤርትራ እትኸዶ ዘላ መንገዲ ዝተባብዕ ምዃኑን ብዙሕ ካብኣ ክንምሃሮ ንኽእል ከም ዘለናን ኩሉ ድማ ኤርትራ ክትሕገዝ ዘለዋ ሃገር ምዃና ኣብቲ ዝትገብሮ ዘላ ፃዕሊ ድማ ዩኤን ብዙሕ ክድግፍ ከም ዘለዎ እናበለት እያ ትዛረብ ዘላ ናይ ብሓቂ ዘሐጉስ እዩ ምክንያቱ ከምዚ ዓይነት ኣወንታዊ ስእሊ ካብ ዩኤን ናብ ብዛዕባ ኤርትራ ክበሃል ከሎ ፅልዋ ኣለዎ እዩ ምክንያቱ ብዙሓት ሃገራት ወይ እውን ዘይመንግስታውያን ትካላት ናይ ዩኤን ሪፖርት ከምቲ ንኤርትራ ብ10 ግዜ በት ሂውማን ራይትስ ዝበሃል
ዳርጋ ፖለቲካዊ ዌፐን ዝብልዎ ፖለቲካዊ መሳርሒ ናይ ምዕራባውያን ሃገራት ብኡ እናገበሩ ንኤርትራ ዝሃስይዋ ኣብዚ እዋን እዚ እቲ ዩኤን ዝበሃል ኣካል ከምዚ ዓይነት ብዛዕባ ኤርትራ ክዛረብ ከሎ ናይ ብሓቂ ደስ ዘብል እዩ እዚ ድማ ኤርትራ ክትሕገዝ ኣለዋ ኢላ ኣብቲ ናታ ምሽን ናታ መደምደምታ ክትብ ከላ እዚ ንኤርትራ ፅቡቅ እዩ እቶም ናይ ዩኤን ማሕበራት ንኣብነት ናይ ዩኤን ሓዳሽ ወኪል ኣብ ኤርትራ ኮይና መፅያ ዘላ እዛ ናሂላ ቫልጂ ትብል ዘላ ብየመን ዘላ ሰብ እንተሪኢኹማ ብዛዕባ ኤርትራ ብዙሕ ፖዘቲቭ እያ ትፅሕፍ ኣብዚ እዋን እዚ ማለት እዩ እቲ ናይ ፖለቲካ ጉዳይ ገዲፎም ንሳቶም ንህዝቢ ክሕግዙ እዮም መፅኦም ስለዚ እታ ኤርትራ ኣብቲ ጉዳይ ትገብሮ ዘላ ኣብ ምዕቃብ ናይ ማይ ኣብ ምዕቃብ ናይ ሓመድ ኣብ ጥዕና ኣብ ትምህርቲ ትገብሮ ዘላ ብፍላይ ድማ ምስ ህዝቢ ብዘማእኸለ ትሰርሖ ዘላ ናይ ብሓቂ ኤርትራ ፅቡቅ ኣብነት ክትከውን ከም ትኽእል this model is leading to progress across a number of sustainable development goals enhanced participation እናበለት ኣብ ታሕቲ እንተሪኢኹሞ ንኤርትራ ብጣዕሚ ፅቡቅ ዝኾነ ኣብነት ከም ዝኾነትን ክንሕግዛ ኣለና እያ ትብል ዘላ ናይ ሆፕ ነዚ ናታ ሪኮመንዴሽን ሰሚዖም ናይ ዩኤን ፓርትነርስ ዝተፈላለዩ ኣብ ጥዕና ኣብ ትምህርቲ ኣብ ልምዓት ንኤርትራ ክሕግዝዋ ተስፋ ንገብር እዚ ድማ ፅቡቅ ዝኾነ ሪፖርት እዩ ቅድሚ 2 መዓልቲ ዝወፀ ሪፖርት እዩ ነይሩ ናይ ብሓቂ ደስ ኢሉናነ ኤርትራ ብዩኤን ዝኣክል ከምዚ ዓይነት ፅቡቅ ስእሊ ክወሃባ ከሎ ድማ ናይ ብሓቂ ዝሕጉስ እዩ ጎኒ ጎኒ ናይዚ ከምዚ ኢሉ እናሃለዎ ከሎ ኣብዚ ረንቀነ ምናልባት ክትሓልፍ ከላ ሪኢኹማ እውን ክትኮኑ ትኽእሉ ኢኹም ኤርትራ ምስ ኣምባሳደር ኤርትራ ኣብ ራሻ ምስ ዴፒቲ ፎሬን ሚኒስተር ከም ዝተረኸበን ኣብ መንጎ ክልቲአን ሃገራት ዘሎ ሽርክነት ክዓቢ ከም ዘለዎን ኣብ ቁጠባዊ ኣብ ሂማኒታርያን ከምኡውን ኣብ ካልእ ዓውዲ ፅቡቅ ሽርክነት ክግበር ከም ዘለዎን ነቲ ዘለዎም ዕምቋት ድማ ነቲ ዘለዎም ዝምድና ድማ ክዕምቕዎ ከም ዘለዎም ዝገልፅ ዝማሪና ብሓፈሻ ብዛዕባ ኤርትራ ፅቡቅ ዝኾነ ዜናታት ኤርትራ ኣብ ቅድሚ ዓመት ኣቢላ ኣፅዋር ካብ ራሻ ክትገዝእ ጠለብ ጌራ ከም ዝነበረትን ብዛዕባ ድማ ዝኾነ ውዱእ ዝኾነ ሓበሬታ ይረኸብኩን ኣብ ዝረኸብኩሉ ድማ ከቕርበልኩም እየ ስለዚ ምስ ራሻ ዘሎ ዝምድና እውን ንምሕዳሱ ፃዕርታት ይግበር ከም ዘሎ ወይ እውን ንምሕያሉ ናብ ተግባራውነት ንምውሳዱ احنا بيشا وي زرايو اب امرونا زمصنا انتخونه غريو اب مهرت محفاز زبصحه غريو دما غنا اب مصنعت زركب لعلي اسرانا عدنا بوتاتات اب افرا يركب ازي اشلي زبهال بوتا عدنا خا حد خبسات كوينو كابيشا 32 كيلومتر رحقو اب زوبا كشوركا يركب كان ورقي نحاس زينغو حاتين زامسلو بركت زبلو معدنات تركبو بمخانو خا نمهرتي محفاز مسبقه اما محياش من نوابرو حزبي لعل اجام كلو تسبيت يكبر ኣብ መጻኢ እቲ ዝዓበየ ፀገ ኤርትራ ዝኸውን ግን ብመንገዲ ኮሉሊ ዝካየድ ዘሎ ዕደና ሶዲም እዩ ሶዲም ኤርትራ መተካእታ ነዳዲ ስዑድ ዓረብ ከም ዝኸውን እዮም ክኢላታት ዝሕብሩ ምክንያቱ ሶዲም ኤርትራ ነቲ ካብ ነዊሕ እዋን ንንግዲ ዓለም ቢሕትዎ ዝፀንሐ ነዳዲ ኦፔክ ተኪኡ ብዓብላሊ መሸጣ ከም ዝዝርጋሕ እዩ ንጠንቂ ዓለም ካብ ዜና ናይ ማዕድናትን ፀጋታትን ወፂና ድማ ሓንቲ ኣገዳሲት ሓበሬታ ኣብ ኤክስ ክሕልፍ ክብል ከለኹ ዝረኸብኳያ ሻሮን የማነ ኣሸርጌራታ ንሳ ድማ ኤርትራ ኣብቲ ናይ ውድድር ናይ ሚስስ ዩኒቨርስ ዝበሃል ተዓዲማ ከም ዘላ ናይ ፅቡቃት ናይ ዓለምና ዝወዳደራሉ ሞዴላት ናይ ዓለምና ዝወዳደራሉ ኤርትራ ድማ ገለ ካብተን ብፅባቅየን ኣዝየን ዘብህጋ ደቂ ኣንስትዮ ዘለዋና ኣሓትናን ደቅናን ስለ ዘለዋና ናይ ብሓቂ ዝሕጉስ ብስራት እዩ ኤርትራ ካብ ውሽጥን ካብ ደገን ብሉፃት ሞዴላት ናታ ኣብዚ ሚስስ ዩኒቨርስ ዝበሃል ኣብ ሜክሲኮ ክካየድ ተሓሲቡ ዘሎ ከተሳትፍ ከም ዝኾነትን እዚ እውን ሓደ ባንዴራ ናይ ኤርትራ ከንፀባርቃ ዝኽእላ ፅቡቃት ኤርትራውያን ኣብ ስፖርት ጥራይ ዘይኮነስ ኣብ ሞዴልን ኣብ ኩሉ ዓውዲ ኤርትራውያን ንኣተዋ ይኸዳ ከም ዘለዋን ናይ ብሓቂ ዘሕጉስ እዩ እተን ፅቡቃት ደቂ ኣንስትዮ ድማ this is your time this is your moment ከም ቢንያም ኣብ ብሽክሌታ ዘዕወተና ደቂ ኣንስትዮ ፅቡቃትና ድማ ኣብዚ ጉዳይ እዚ ብውሽጥን ወፃኢን ኤርትራ ኣብ ውሽጢ ዓዲ ጥራይ መዓት ፅቡቃት ከም ዘለዋ ቅንጣት ጥርጥር የብለይን ኣብ ደገ ዘለዋ ድማ ኣዝየን ብዙሓት ፅቡቃት ከም ዘለዋና ስለዚ ነዚ ዕድል ተጠቂመን ነዚ ሓበሬታ ዘርግሑለን ንዑ ተጠቂመን ንሳተን ድማ ምስቲ ማሕበረከማዊ መንገዲ ናብቲ ውድድር ተሳቲፈን ንኤርትራ ዘድሊ ክብሪ ከውህባ ድማ ተስፋ ንገብር ካብኡ ብዘይፍለውን ኣብዚ ሓንቲ ቪድዮ ርኢ ኣለኹ ናይ ብሓቂ ዘገረመትኒ ንዓይ ማለት እዩ መቸም ብዛዕባ ኤርትራ ከምዚ ዓይነት ቪድዮታት architecture that whispers tales Eritrea starting our countdown at number 5 ኣብ ቱርኪ ክትከይድ ከለኻ ወይ እውን ናብ ግሪክ ናብ ስፔን ናብ ገለ ዝበለፁ ቦታታት ክትገሾም ዘለካ እናተባሃለ ቪድዮ ይስራሕ እዩ
ብዛዕባ ኤርትራ ድማ ክስራሕ ኣለዎ ሓንቲ ካብኣተን ድማ እዚኣ ሕጂ ንሪኣ ዘለና ኢና ሓሙሽተ ኣብ ኤርትራ ተኸድካ ክትሪአን ዘለካ The breathtaking port city of Massawa. This city is a living testament to its colonial past with architecture that whispers tales of bygone eras. As the sun sets, Massawa comes alive with vibrant nightlife, offering a lively experience for all. Its pristine beaches are a haven for relaxation, while the local seafood cuisine is a delight to the palate. Immerse yourself in the rich culture. So ጽባቐ ናይ መሳዋ እናበለን ኩለንተን ቦታታት እናጠቐሰዩ ብዛዕባ ኤርትራ ከምዚ ቪድዮታት ብብዝሕ ክስራሕ ኣለዎ ናይ will try my best ኣብዛ ዓውዲ እዚ ብፍላይ ኣብዚ ድራር ፎር ኣፍሪካ ዝብል ዘሎ ቻነል ይሰርሕ ኣለኹ ሕጂ ሓደ ቲም ክሬት ንክገብር ናይ ኣፍሪካ ንኤርትራ ዝምልከት ኩሉ ዜናታት ንገብሮ ብእንግሊሽ እናቀየርና ናብ ኣፍሪካውያን ከም ዝኸይድ ክንገብር ንፅዕር ኣለና ድራር ፎር ኣፍሪካ ዝብል ቻነል ተዓፂኒ ስለ ዝነበረ ጠጠው ኢለ ነይረ ብኻል ኣይኮንኩን ከም ዝብለኩም ብዙሕ ቻነላት ቻለንጅ ኣጋጢሙኒ ነይሩ ዝብለኩም ሓደ ካብኡ እዚ ድራር ፎር ኣፍሪካ ተዓፅዩ ስለ ዝነበረ ድሕሪ ክንደይ ምስ ዩቱብ ላዕልን ታሕትን ሕጂ ከፊቶምና ኣለዉ ነቲ ቻነል ትሕዝቶታት ብእንግሊሽ ድማ ናብኡ ክንገብር ኢና ስለዚ እዚ ንሪኦ ዘለና ድማ ሓደ ካብቲ ከምዚ ዓይነት ንኤርትራ ንኣፍሪቃ ዘተኮረ ብእንግሊሽ ዝግበረሉ ቻነል ክገብር እየ ዝፍትን ዘለኹ ምክንያቱ ንሕና ኤርትራውያን ብዛዕባ ኤርትራ ንክንፈልጥ ኣዝዩ ደስ ዘብል እዩ ኣፍሪቃውያን ብዛዕባ ኤርትራ ንክፈልጡ ግን ክንፅዕር ኣለና ኣብ ኤክስ ናተይ እውን ተሪኢኹሞ ብዙ ብእንግሊሽ እቲ ኢንተርናሽናል ኦዲየንስ ክኸውን ዝኽእል እየ ዝገብር Culture and history of this unique city. A trip to Eritrea wouldn't be complete without experiencing the charm of Massawa. Moving on to number 4, we find ourselves in the ካብኡ ድማ ቁፅሪ መበል 4 ድማ ኣስመራ ኢሉ መስመራ ብዝተፈላለየ ብፍላይ ብድሮናት ዝተሳኣለ ፅቡቕ ስእልታትን ቪድዮታትን ሎሚ ድማ ሳላ ዩቱብ መዓት ፅቡቕ ነገር እዩ ዝወፀልና ዘሎ እዚ ናይ ቢንያም ንምቕባል ዝረኣናዮ ግርማን ፅባቐን ድማ ገሊፅካ ትውድኦ እውን ኣይኮነን ስለዚ we have so much of beautiful ወሲኹሉ ገለገለ ኣብ ገሊዩ ባት ናይ ኣስመራ ፅባቐ ድማ ገለገለ ቪድዮታት ኣብ ካልእ ወሲኹሉ ለመስለኒ ግን ከተጋነኑን ኣለካ ከምዞም ካልኦት ብፎቶሾፕን በገለ ገይሮም ዘፀባብቆ you have to exaggerate when ቁርብትለይ because ፅባቐ ኣለና ስራሕ እንተወሲኽናሉ ድማ ሪሊ ስራሕ ኣብ ትሕቲ ቅርፂ ጥራይ ዘይኮነ ወላ እውን ኣብቲ ቱሪዝም ዘተኮረ ብዙሕ ስራሕ ክስራሕ ከም ዘሎ ከምኡውን ዳህላክ ኣርኪፔላጎ ከምኡ ድማ ናይ ዳህላክ ዝመስል ድማ ክሳዕ ክንደይ ፅባቐ ከም ዘለዎ ተዓድና ዘርኢ ኩነታት ንርኢ ኣለና ከምኡ እናበለ ኣብ ቅድሚት ኣምፂዋ ዘሎ ግን ደስ ኢላትን ንዓይ ብዙሕ ግዜ ዘይንጠቕሶ ወይ እውን ዘይርዳእና ነገራት untouched paradise offers a breathtaking history perched atop never-taking panoply that echoes with the promise of adventure and so an untouched paradise. And finally, at number 1, we have the awe-inspiring Debre Bizen Monastery, perched atop the majestic. ኣብ ቁፅሪ ሓደ ድማ ንደብረ ቢዘን ይገይርዎ ናይ ብሓቂ ገሪምኒ so beautiful ደብረ ቢዘን ማለት ኣዝዩ ጥንታዊ ታሪክ ዘለዎ ጥራይ ዘይኮነስ ኣነ ከትክወን one of my wish list ክኸዶ ዝደሊ ቦታ ድማ ንሱ ስለ ዝኾነ I really hope someday ከይደ ክሪዮ ስለዚ ንደብረ ቢዘን ከምዚ እናበልካ ንዓድኻ ናብ ፅቡቕ ምግላፅ ካልእ ኣብዚኣ ሓንቲ ክበኩም ደልየ ዘለኹ ድማ ከይ ግዜ ከይወስደልኩም ማለት እዩ እዛ ቪድዮ ትሪእዋ ዘለኹም ስድራ ቤታት ኣብ ዝተፈላለየ ዓለም ዝቕመጡ ሪዩኒዮን ንኽራኸቡ 6 ኣሕዋት ኣለኹም ንኣብነት 4 ኣሕዋት ኣለና ኣብ ስዊስ ኣብ ካናዳ ከምኡውን ኣብ ስዊድን ዘለና ሪዩኒዮን ኣብ ክንዲ ኣብ ኤሮጳ ትገብሮ ናብ ኤርትራ ከይዶም ምስ ደቆም ከይዶም ረእይዎም ክትፅብቕ እቲ ሪዩኒዮን ናቶም ኣብ ኤርትራ ኮይኖም ከም ፋሚሊ እናዞሩ ዝገበርዋ ቪድዮ እያ ብሪልየንት ቢግ ኮምፕሊመንት ነቶም ስድራ ንዝሓሰቡ መርዓ ይኹን ናይ ስድራ ቤት ሪዩኒዮን ድሕሪ ሕጂ ክንዲ ዝወሰደ መስዋእቲ ይውሰደልና ወላ ሳክሪፋይስ ይሕተተና ኣብ ዓድና ክንገብሮ ተኽኢልና እቲ ዝበለፀ ነገር ክኸውን ይኽእል እዩ ለለ ኩሉ ድማ እቶም ደቅና ምስ ዓዶም ምስ ባህሎም ምስ ግብርታቶም ምስ ሕብረተሰቦም ክላለዩ ስለ ዝኽእሉ ስለዚ እዚኣ ዝገበርዋ ድማ ናይ ብሓቂ ደስ ኢላትኒ ኣብ ኩሉ እናተዘዋወሩ ዝሰኣልዎ ቪድዮ ናብ ህዝቢ ኣቕሪቦም ኣለዉ ቢዩቲፉል ብሪልየንት ዝኾነ ስራሕ ንካልኦት ሰባት ድማ ከተባብዕ ዝኽእል ስራሕ ኢና ርኢና ኤርትራ ዝኸዱ ዘለዉ ብዙሕ ዲያስፖራ ናብ መበል 50 ዓመት ናይ ፌስቲቫል ንምፅምባላት እዩ ከም ዘሎን ዳርጋ ዛ ዓመት እዚኣ ድማ ዓመት ኤርትራ ኢና ኢልና ዝበልና ካብ ዜሮ ተበጊስና ኣይኮናን ብዙሕ ፅቡቕ ናይ ኤርትራ ዝወፀሉ ዘሎ ዓመት ስለ ዝኾነ ፌስቲቫሉ መዓልቲ ናፅነቱ ናይ ፈንቅሉ ኩሉ ምሉ ብሉፅ ዝኾነ ዓመት እዩ ኮይኑ ዘሎ ገና ድማ ወርሒ 8 ኢና ዘለና ብሕጂ ዝመፅእ ድማ ሰናይ ነገራት ክኾነሉ ነቲ ህዝቢ እናተመነና ብጣዕሚ ፅቡቕ ስራሕ ይብሎም ናይ ሎሚ ኣርእስቲ ኣብዚ ኩዴ ላይክ ግበሩ ሰፖርት ግበሩ ፕሊዝ ኮሜንት ናትኩም ግደፉ ኣብ ድራር ፎር ኣፍሪካ ሰብስክራይብ ግበሩ ናይ ወደይ ኦንላይን ሾፕ ትድግፉ ዘለኹም ድማ ካብ ልቢ የመስግነኩም ኣብ ታሕቲ ኩባያታትን ገለመለን ዝገዛኹሞ የቐኒየልና እቶም ትኽእሉ ድማ ሰፖርት ተገበርኩሞ ድማ ከመኢልካ ጥቕስ ኣበለለይ ስለ ዝበለኒ ይጠቕሰልኩም ኣለኹ ናይ ሎሚ ኣርእስቲ ኣብዚ ኩዴ ምዝያ ጥዕምቲ ደርፊ ክገትፈኩም እየ ኣብ ካልእ ስራሕ ክሳብ ንራኸብ ድማ ሌትስ ጎ